ኣንጸርካዮም ጸረካዮም ድሮ ኩሉ ኢድካ እንታይ ጸገም ኣሎ? ሓመልካዮም ኣቶም ሰለሎ። ናደው ናቕፋ ሕጂ ናበይ ኣሎ? ናደው ናቕፋ ሕጂ ናበይ ኣሎ? ይከኣሎ ጅግና ይከኣሎ፣ ይከኣሎ። ድምፂ እልልታ ኣንበሳ ኣሎ፣ ሓይሊ መግዛእቲ ኣንበሳ ኣሎ። ሃየ መንእሰይ ኣርክቦ ጅግና፣ ባና ናጽነት ይከኣሎ ኩሉ ዝከኣሎ፣ መብጫካ ዘይብሉ ጎደሎ። ኣንጸርካዮም ተረካዮም ድሮ፣ ኩሉ ብኢድካ እንታይ ጸገም ኣሎ? ሓመልካዮም ኣትዎም ሰለሎ፣ ናደው ናቕፋ ሕጂ ናበይ ኣሎ? ይከኣሎ፣ ይከኣሎ ጅግና ይከኣሎ፣ ይከኣሎ፣ ይከኣሎ። ኣብ መጋቢት ወዘ ካብታ መዝገብ፣ ንቁጡብ መጥቃዕቲ ንግብግብ። ንጭራስ ፍጻመ ዘላዝብ፣ ይከኣሎ ከደ ብዘበዘብ። ይከኣሎ ከደ ብዘበዘብ። ሓመድ ድቤ ናደው ንኸርክብ፣ ይከኣሎ። ሓመድ ድቤ ናደው ንኸርክብ፣ ይከኣሎ። 12። እቲ ሓራስ ሓርማዝ ዕርዲ ግንባ። ሰላም፣ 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 ሰላም። ቆልቁል ንሩባ። ፈልከትና ረኺበን ጸበባ። እኩት በለን መሬት ምስ ተኸባ። ተኾብኪበን ናብ ቆጋይ ዓለባ፣ ሊብያ ተቐበለን ከም ዛሬባ። ይከኣሎ፣ ይከኣሎ ጅግና ይከኣሎ፣ ይከኣሎ፣ ይከኣሎ። ድምፂ እልልታ ይጎስዕ ኣሎ፣ ሓይሊ መግዛእቲ ይድስቕ ኣሎ፣ ይፍኮብ ኣሎ። ጓል ዓጋመ፣ እንዳ ዓጋመ ክብለኩም ዳ ሓሰኻ። ኣበይ ክዝክረኩም ዓጋመ ዳ። ባና ናጽነት በልኩም ወሊዑ ባና። ውላድ ሃገር፣ ሰላም፣ ሰላም፣ ሰላም። ሰምሃር ነጋሽ። ስሚ፣ ሓምዲላ ብሰላማ፣ ወላ ሃይለ፣ ስሚ ዓጋመ። ዓዲ ሽሩም ታንኪ ምስ ለኮታ፣ ክሳድ ምሽናቕ ውዒልካ ደናንታ። ኣብ ዓበትና ናብ ባሕሰም ሰዓታ፣ ኣብ ዓበትና ናብ ባሕሰም ሰዓታ። ኣይረኸብኩን ስኢነ መሰታ፣ ይከኣሎ ጽሒፍካያ ዛንታ፣ ይከኣሎ፣ ይከኣሎ ጽሒፍካያ ዛንታ፣ ይከኣሎ፣ ይከኣሎ፣ ይከኣሎ ኮኾብ ምድረ ሰማይ፣ ስዩም ኣበልካዮም ዛህላይ ማህላይ፣ ንሒዝካዮም ስኢኖም ቀባራይ፣ መሲዎም ዶ ዓሪብዎም ጸሓይ፣ መሲዎም ዶ ዓሪብዎም ጸሓይ፣ ከምዚ ሕጂ ደልዩ በጻሓይ ይከኣሎ፣ ከምዚ ሕጂ ደልዩ በጻሓይ ይከኣሎ፣ ይከኣሎ። ድምፂ እልልታ ይጎስዕ ኣሎ። ሰላም፣ ሰላም፣ ሰላም። ሓይሊ መግዛእቲ ቢንያም ዘርአ ድምባ። ሃየ መንእሰይ ኣርክቦ ጅግና። ባና ናጽነት በሪኹም ወሊዑ ባና። ባና ናጽነት በሪኹም ወሊዑ ባና። ባና ናጽነት በሪኹም ወሊዑ ባና። ሕራይ ሰላም ሰላም ተኸታተልቲ መደብና፣ መደብ ደቂ ሓደ ልቢ፣ ከመይ ኢልኩም ውዒልኩም፣ ከመይ ኢልኩም ኣምሲኹም? ከምቲ ልሙድ ወትሩ ሰላም ከም ትብሉ ተጠራጢረ ይፈልጥ። ነቲ ምንታይ ሰላም ዝዘርእ ሰላም ክዓጽድ ተፈጥሮኣዊ ባህሪ እዩ። ኣብ ዓለም እቲ ዝኸበረ ሰላም እዩ። ዝኸበረ ዋጋ ንሰላም ዝኸፈለ እንተሎ ህዝብና ህዝቢ ኤርትራ እዩ። ስለዚ ኣብ ኩሉ ኮንኩም ትከታተሉ መደብና መደብ ደቂ ሓደ ልቢ ከመይ ኣምሲኹም፣ ከመይ ውዒልኩም? እምበኣር ናይ ሎሚ ምሸት መደብና መደብ ደቂ ሓደ ልቢ ከምዚ ፖስት ገይረ ዘለኹ ናይ ሎሚ ምሸት ኣርእስትና ኣብዚ ኣተኲርና ኢና ክነምሲ። ናይ ሎሚ ምሸት ኣርእስትና እንታይ እያ ትብል? ደንጎላ ኣይንቀሳቐስን እዩ። ስርሑ ግን ንዝንቀሳቐሱ ምዕጋት እዩ። ኣብዚ ዝብል ኣርእስቲ ኢና ክነምሲ። ሰናይ ምክትታል ግበረልና። ከምቲ ወትሩ ሃይበሉን ቢምባክስ ክበኩም ይዕድል። ስለዚ ሰላም ሕጂ ብሓባር እቶም ትኣትዉ ዘለኹም ካብ ራስ ቄሳር ክሳብ ራስ ድሜራ ብሓባር፣ ብሓባር ንኹልኹም። ኦኬ። ሳኒ መብራት ሃይለ ኣለዮ ኣሎ ኣብ ዝፋኑ። ህግደፍ በዓል ዓቕሊ። ዲባር ኪዳነ። ኣማኑኤል ዓንደብርሃን፣ ሰላም፣ ሰላም። ኣብርሃም፣ ሶሪ። ብዘይ ጉዳት ምዝላቕናስ ሓፋሽ ዘደነቑ። ካብ ጎልጎል ወሲዶማ። Never, never give up. ቸልሲ። ቲፎዞ ናይ ቸልሲ ፍሉጥ እዩ። ኣብ ዝኾነ ስፍራ ናብ ዝኾነ ቦታ ንስራሕ ድልውት። ኢሳቅ ኣብርሃም፣ ኣይ ዓጋመ ጀመሩ፣ ጀመሩ ዓጋመ፣ ጀመሩ ክላባት ወያነ። እድምን ከይበልዓ ናይ ቁሪ ዛዕዛዕታ። ዳዊት ተወልደ። ናይ ረዛ ተሲታ። ስራሓት ፍስዋይ የለን ዛማ ቦታ። ነምሓሩ ዘፋቶም ንመሬት ርዒታ። ንደርግ ዘብከቶ ተሓቢኡ። ግርማይ ክፍላይ፣ ሰላማት፣ ሰላማት፣ ሰላማት ኩሎም። ታንክታት ወድያትን ታሪኻዊ ዛንታ። ካብ ጎልጎል ወሲዶም ዘየ እቲ ሓሪማት። ዳዊት ባህታ። እቲ ሓሪማት። ናይ ጀነራል ወያነ ገይሮም። ተሃንዳደ ሓይሊ መን ከማይ በሃሊ። እሳት ኣኪቡ ናብ ኩሉ ዘዋሪ። ፈጺሙ ምሕረት ብርሃነ። ምእንታን ክንጠብቆ ክሳድ ክንሓንቆ። ኣብራኹ ሰቢርና ሓደጋ ክንወድቆ። ብዘይ ጉዳት ምዝላቕናስ ሓፋሽ ዘደነቖ። صباح سليمان. الحمد لله بسلامة حبيبي. ዝከስከሰ ደሙ፣ ዓይና ዝፈሰሰ ደሙ። ኣታ ወትሩ ህልው እዩ ዘይርሳዕ ስሙ። መቓብር ሰፊሩ እባ ግቡእ እዩ ፈጺሙ። ኩሉ መሬት ከይዱ ኩሉ ሰውነቱ። ክቡር ስጋ ፍልሖ ኮይኖም መናፍስቱ። እምኒ ጸቒጥና እባ ክዳኑ የዒንቱ። ከምዚ ኢልና ንፋኖ እባ ፍቑራት ውሰዱ። ተስ ወዲ ምሌተ ዕቑቢት። ሕራይ ተኸታተልቲ መደብና፣ መደብ ደቂ ሓደ ልቢ፣ በቲ ውሽጢ መስመር ክንሪኦኩም ሃይ ዝበልኩም እንተለኹም። ጸገም የለን፣ ጸገም የለን፣ ጸገም የለን ሓቢቢ። ኦኬ። ሃይ ባበሉ ገሌኹምሲ፣ እ? እንታይ ደኣ ኾንኩም? ሃብቶም የማነ። ሕራይ፣ ምናልባት፣ እዛ ርእስትና ኮምፕሊካቶ ኮይኑኩም ክኸውን ይኽእል እዩ። ምናልባት እንታይ ኢና ክንብል ዘለና? ደንጎላ ኣይንቀሳቐስን እዩ፣ ንዝንቀሳቐሱ ግን ይዓግት። እዛ ርእሲ እዚ ምናልባት ደንጎላ እንታይ ማለት እዩ? ዓቢ እምኒ ማለት እዩ። ዓቢ እምኒ ኩሉ ግዜ እንታይ ይገብር መስለኩም? ኣብቲ ጽርግያ እንድሕር ኮይኑ ጸዲፉ ካብቲ ጎቦ ገለ ኣይንቀሳቐስን እዩ፣ ግን ነተን ዝንቀሳቐሳ መካይን ይዓግት። ወይ ንእስ ጽብብ ዝበለ ነቶም ዝንቀሳቐሱ ኣብ ስራሕ ዝወፍሩ ኸኣ እንታይ ይገብር? ይዓግቶም ማለት እዩ። ስለዚ ጠጠው ኢለን ውዕላ እተን መካይን፣ ትደንጎላ ስጋዕ ድለዓል ገለ መለ ገለ። ስለዚ ዝሓሰብካዮ ኣብ ኣጋ ክተሳልጥ ኣይትኽእልን ኢኻ ማለት እዩ። እዚኦም ሕጂ እንታይ ደንጎላ እንታይ ይገብር? ኣይንቀሳቐስን እዩ፣ ግን ንዝንቀሳቐሱ ይዓግት። ዘይሰርሑ ኣይሰርሑን እዮም፣ ንዝሰርሑ ግን ይዕንቅፉ። ምናልባት ኣጣሚርና ናይ ሎሚ ምሸት ብሕጽር ዝበለ እዞም ብስም ሃገር ዝሽቅጡ፣ ብስም ህዝቢ ዝሽቅጡ ዘይንቀሳቐሱ ደንጎላ፣ ንዝንቀሳቐሱ ህዝቢ ወይ ንዝንቀሳቐስ መንግስቲ ግን እንታይ ይገብሩ? ይዓግቱ ማለት እዩ። ሕጂ እቲ ሓሳብ እዩ ድብል ዘለኹ። ሕጂ ኣብ ሓሳብ እዩ እምበር ኣብ ካልእ ከምዚ ድብለኩም ትገብርዎ ነገር የለን። ኣብቲ ሓሳብ ግን ከምኡ እዩ። ካልእ ዋላ ሓንቲ የብሎምን ካብዚ ፍልይ ድበለ። ምናልባት ኣብዚ መራኸቢ ብዙሃን ከምዚ ትሪእዎ ዘለኹም እዚ ደንበ ዕንክሊል ወይ ከዓ ደንበ ኮለል ዝበሃል ቁም ነገር ዘይብሉ ኣብ ሳሎን ዝውዕል፣ ጨው ዘይብሉ ሩዝ በሊዑ ዝውዕል ዋጋ ዘይብሉ ማለት እዩ። ሕጂ እዚኦም ምናልባት ብደንጎላ ክንምስሎም ይቐልል። ደንጎላ ኣይንቀሳቐስን እዩ፣ ግን ንዝንቀሳቐስ ከዓ እንታይ ይገብር? ይዓግት ማለት እዩ፣ ወይ ይዕንቅፍ። ንሕና ኤሪትራውያን ኩሉ ግዜ ጉዕዞና ካብ ለይቲ ካብ ቀትሪ ኣብ ምንቅስቓስ ኢና ዘለና፣ ኣብ ውሽጢ ሃገር ኩን ኣብ ደገ። ሕጂ ንምንታይ እቲ ምንቅስቓስ እንተኢልና፣ ምንቅስቓስ ንሓድነት፣ ምንቅስቓስ ንፍቕሪ፣ ምንቅስቓስ ንሰላም፣ ምንቅስቓስ ንፍቕሪ፣ ምንቅስቓስ ንልምዓት፣ ምንቅስቓስ ንኹሉ ንብልጽግና ማለት እዩ። ሕጂ እዚ ክንብል ከለና ነዚ ደንጎላታት፣ እዞም ደንጎላታት ነዚኦም ክዓናቐፉ ዝፍትኑ ኸዓ መሊኦም እዮም። ሕጂ እዚኦም እንታይ እዮም? መብዛሕትኦም እንታይ እዮም? እዞም ብስም ዕንክሊል ዝፍለጡ፣ ደንበ ዕንክሊል ዝበሃሉ፣ በቢ መዓልቲ ኣስማት ዘውፅኡ፣ በቢ መዓልቲ ኣስማት ኣውፂኦም ከዓ ኩሉ ግዜ እንተሪኢኹሞ ንህዝቢ ኤርትራ ትጎድእ ጥራይ። ኩሉ ግዜ እንተሪኢኹሞ ንህዝቢ ኤርትራ ዘጽንት ጥራይ። ከምዚ ናይ በዓል ተላ ባይሩ ዶ ዋላ ገለ ንብሎም ዝነበርና፣ ብሓንቲ ሰዓት ንኤርትራ ክሸጡ ዋጋ ዕዳጋ ዝገብሩ ዝነበሩ፣ ልክዕ ሕጂ ኸዓ ከምኡ ኣለዉ ኣብዚ ደገ ሰፊሮም ዘለዉ ደዓንደፉ ታቱ ዝመስሉ። ገለ ኣብዚ መራኸቢ ብዙሃን ሕጂ ንኣብነት ማለት እዩ ንሎሚ ምሸት ክኾነና እዚ ብሽም ካርነሽም ዝሽቅጥ ደንጎላ ናይ ካርነሽም ማለት እዩ። እዚ ካብ 1997 96 ብG15 ዝፍለጥ ዕሱብነት ናይ ወያነ፣ ምስ ወያነ ተዓሲብካ ንመንግስቲ ኤርትራ ገምጢልካ ንህዝቢ ኤርትራ ኣጽኒትካ ኣብ ዓሰብን ኣብ ባጽዕን ኣብ ዞባ ማእኸልን ኣብ ዞባ ጋሽ ባርካን ቢላታት ክስራሓሎም ምስ ወያነ ኮንትራት ዝገበሩ 60 ሚልዮን ዶላር ዝተቐበሉ ካብ ጸላእ ወያነ ማለት እዩ። እዚ ንስቕ ኢለ ደይኮነ፣ ነፍሲ ወከፍ እንድሕር ደሊኹም ባዕላ ወያነ ዝተዛረበቶ ካብቲ ወያነ እዩ። ወያነ 60 ሚልዮን ዶላር ተለቂሐ ኣብ ሓለፍቲ ኤርትራ ውዒለ ኢላ። እቶም ሓለፍቲ ኣየነቲ እዮም? G15፣ G13 ማለት እዮም። ሓደ ካብኦም ሕጂ ምናልባት ኣብዚ ደገ ዘሎ ሕጂ ሓደ ደንጎላ እንተሪኢኹሞ፣ ደንጎላ መስፍን ሓጎስ ዝነበሎ ዋላ መስፍን ሓጎስ፣ እዚ ደንጎላ እዚ ዝረኣኹሞ ሓደ ካብቶም G15 እዩ። ዝኾነ ኤሪትራዊ ሕጂ ምናልባት ገሊኹም ከም ምቅዋም ንሕና ከምዚና፣ ንሕና ከምዚና፣ ንሕና ከምዚና፣ ንሕና ከምዚና ዝኾነ ሰብ ክብል ይኽእል እዩ። ብመትከል ምዕቡል ፖለቲካ ዝፈልጥ ሰብ ብፖለቲካ ኣይበኣስን እዩ። ፖለቲካ ኣየባእሰካን እዩ። ፖለቲካ ናይ ጣውላ ማለት እዩ። ፖለቲካ ናይ ብረት ዘይኮነስ ፖለቲካ ናይ ጣውላ። ምዕቡል ሰብ ከዓ ኣብ ፖለቲካ ኣይበኣስን እዩ። ንኣብነት ኣነ ንሚሉ ፓርቲ ናይ ሚሎ ከፍቅሮ ክእል እየ፣ ነቲ ሓሳብ ክስዕቦ ክእል እየ፣ ክቃወሞ ከዓ ክእል እየ። ሕጂ ኣይበኣስነን፣ እቲ ሃገራዊ መንነት ግን ኣይበኣሰናን እዩ። ሕጂ ዝኾነ ሰብ ሕጂ ኤርትራዊ G15 ንምንታይ ተኣሲሮም? G15 ንምንታይ ተኣሲሮም? G15 ንምንታይ ተኣሲሮም? ዝበዝሕ ሰብ ከምኡ እዩ ድብል። ዝበዝሕ ብፍላይ ኣብዚ ናይ ጸጋም መገዲ ዝንቀሳቐስ ረሲእነት እንተሪኦሞ ማለት እዩ፣ መመኽንየታ እንታይ እዮም ዝገብሩ? ንG15 እዮም ዝጥቀሙ። G15 ሓደ ካብቲ ንህዝቢ ናዕቢ ፈጢሩ፣ ንሃገርን ህዝብን ኣባሊዑ፣ ምስ መንግስትን ህዝብን ማለት እዩ ኣባሊዑ፣ እቲ ስልጣን ካብ ሳሕል ዝመፀ በቲኑ፣ ስልጣን ናይ ማሕበር ለማኖ ቡራኬ ክቕበል ብ60 ሚልዮን ዝሸጣ ማለት እዩ። 60 ሚልዮን ዶላር ማለት እዩ። እዚ ንመን እዮም? ንኤሪትራ ምስ ህዝባ ሸይጦማ ማለት እዩ። ሓደ ካብቲ ዝጥቀምሉ ዝነበሩ ሜላ ናዕቢ ናይ ዩኒቨርሲቲ ማለት እዩ። ካብቲ ዝጥቀሙ ዝነበረ ስኑድ እየ ዝዛረበኩም ዘለኹ ንመዘከርታ ኢለ፣ ናብቲ ድሒረ ክመጽእ ዘለኹን ደንጎላ ክኣቱ ስለ ዝደለኹ እየ። ናዕቢ ናይ ዩኒቨርሲቲ፣ ናዕቢ ኣብያተ ቤት ትምህርትታት ብሓጺሩ፣ ናዕቢ ኸኣ ናይ ጋዜጠኛ ማለት እዩ፣ ወይ ኩለን ዘን ናይ ብሕቲ ጋዜጣ ዝነበራ ብእአን ጌርካ ኢኻ ነቲ ህዝቢ ንምብላዕ ተባሂሉ፣ በቃ ልክዕ ሩዋንዳ ክቕይርዋ ማለት እዩ። እቲ ዕላማታት ዝነበረ ንዕኦም ዝመስሎም መንግስቲ ኣብ ኤርትራ ከቕውም መንግስቲ ማሕበር ለማኖ ትግራይ ቅድም ቀዳድም ምስ መን ኮንትራት ገይሩ? ምስ G15 G13 ማለት እዩ። ሓደ ካብኦም ኣነ ጀነራል እየ ነይረ፣ ጀነራል ክኸውን ግባኣኒ ዶ? ኣዛዚ ግንባር እየ ነይረ ዶ? ኣነ ግባኣኒ ኢሉ ነቲ ሓላፍነት ብቑዕ ዘይኮነ ኣመሓዳሪ ዞባ ደቡብ ዝነበረ ኣብቲ ግዜ እቲ፣ እዚ ዝረኣኹሞ ሓጎስ ንብሎ ዘለና ማለት ወይ መስፍን ሓጎስ እዩ። መስፍን ሓጎስ ሓደ ካብቶም G13 G15 እዩ። ንኤርትራ ኣብ ኤርትራ ከሎ ዝሸጣ፣ ንህዝቢ ኤርትራ ብናዕቢ ንዕኦም ብጉራዴ ብሴፍ ኣዋዲኦም ሓደ ንዕኦም ዝመስል ናይ ስርቂ ናይ ማፍያ መንግስቲ ከቑሙ ኣብ ኤርትራ ምስ ወያነ ኮንትራት ዝገበሩ እዮም። ሕጂ ነቲ ኤርትራዊ ከመሓላልፈሉ ስለ ዝደለኹ እየ። G15 መእሰሪኦም ዋላ ብማስ ሚድያ ናትና ተዘርጊሑ እዩ፣ ዋላ ብሕዋቶም ተዘርጊሑ እዩ፣ ዋላ ሕጂ ኸ መስፍን ሓጎስ G15 ኣይኮነን ዝብሉ ሰባት ብዙሓት ነይሮም። መስፍን ሓጎስ G15 ምዃኑ ካብ ቀደም መንግስቲ ኤርትራ ፈልጥ እዩ። ንሱ ኸኣ ባዕሉ ብቓሉ ዝዛረበሉ። ሕጂ እውን ንገዛእ ርእሱ G15 ኩሉ ግዜ እንታይ እዩ? ሕጂ ኸኣ እንታይ ይገብር ኣሎ እንድሕር ሪኢኹሞ? ኣብዚ ደገ ዘለዉ ኤሪትራውያን ሜድያ እወ ክቕንጸሉ ኣለዎም፣ ክዓንዉ ኣለዎም፣ ክዕጾ ኣለዎ። ኣብ ኤምባሲ ዕልዋ ክንገብር፣ ነቲ ኤምባሲታት ንሰዓታት 2 ሰዓት ክንቋጻጸሮ ኣለና። እዚ ሕልሚ ናይ ቀደም እዩ፣ ናይ ሕጂ ዘይኮነ። ክንቋጻጸሮ ኣለና። ኤምባሲታት ከይድና ክንዕንዱ ኣለና። ስእሊ ናይ ኢሳያስ ኣብኡ ኣሎ ክንሰብሮ ኣለና። ዓቕሚ የለን ካልእ ማለት እዩ። ኣብ ጽርግያ ደላ ኤርትራዊት ኣደ ክንሃርማ ኣለና። ኣብዚ ደለዉ መንእሰያት ኤርትራውያን ድኽም ስለ ዝበሉ ገንዘብ ስደዱልና ሓገዝ። እንታይ ክትገዝእ? ተጋሩ። ተጋሩ ክንገዝእ። ስለዚ ኣብዚ ደለዉ ኣብ ትግራይ፣ ኣብዚ ሚድያታት ደለዉ ናይ ትግራይ ኩላዕና ንፈልጦም ኢና። በዓል መን በዓል መን ምዃኑ ብስም ኤርትራ ዝሽቅጡ ማለት እዩ። እዚኦም ግን ኣኸልቲ ይኮኑ። እንታይ ዳ ካልእ ገንዘብ ክስደደና ኣሎ። ካልእ ገንዘብ ተሰዲዱ ንመን እዩ ሕጂ? ነዚ ኣብ ዲያስፖራ ዘሎ ህዝቢ ኤርትራ ወይ ኤምባሲታት ቆንስላት ንምዕናው። እዚ ዕላማ እዚ እንታይ እዩ? ኣብ ኤሪትራ ከለዉ G15 ብዩኒቨርሲቲ ተምሃሮ ገይሮም ወይ ከዓ ብናይ ኤሌመንታሪ ጀነራል ሰከንዳሪ ተምሃሮ ናዕቢ ገይሮም ብኡ ገይሮም ንመንግስቲ ኤርትራ ገምጢሎም ነዛ ሃገር እዚ ኣሕሊፎም ዝሃብዮም። ዝኾነ ሰብ ሕጂ ክቃወም መሰል ኣሎ። ምቅዋም ኣይጽልእዎ፣ መስሓል እዩ። ምድጋፍ እውን ኣይትጽልእዎ፣ መስሓል እዩ እሱ። እዚ ግን ኣብ ሓደ ጣውላ ሻሂ ደስቲ እምበር ብሻሂ ማይ ውዑይ ደጋጫጭብ ኣይኮነን። ምዕቡል ፖለቲካ ዝሓስብ ሰብ ማለት እዩ። ዓርክኻ እንድሕር ነይሩ ክትከስሮ ይብልካ፣ እንታይ ገዲስካ? ሓብትኻስ ንምንታይ ትኸስራ? ተቃዋሚት እንታይ ማለት እያ? ደጋፊት እንታይ ማለት? ብሓሳብ ማለት ንኣብነት ማንቸስተር ዶ ገለ ትብሎ ዝኩዕሶ ኣነ እኳ ብዙሕ የብለይን። ኣርሰናል ዶ ማንቸስተር ትበሃል እዮም። ብሓንሳእ ትምስ ናትካ ስዒራ ትሓርቕ እምበር ታቐትሎ ዲኻ? ብመዓር ፂዳር ኢልካ ክትሃርሞ? እዚ ስምዒታዊ ኢኻ ማለት እዩ። እዚ ምቅዋም ዝበሃል ፖለቲካ ዝፈልጥ ሰብ ነንሕድሕድ ኣይባእስን ኤርትራዊ። እቲ ከፊኡ ዘሎ ንመን ትድግፍ እዩ? ንመን ትቃወም እዩ? እቲ ከፊኡ ዘሎ እዚ ሕጂ እዚ ዘይፍለጥ ዘሎ። ዝበዝሑ እዞም ንኣሽቱ ትሕቲ ዕድመ ቆልዑ ኣብ ኤሪትራ ማለት እዩ፣ ዝኾነ ኤሪትራዊ ወላ ሓንቲ ኣበር ደይገበረ ኣብ ኤሪትራ ብፍላጥ ዝቃወም የለን። ብፍላጥ ጽርግያ ጽርግያ ከይዱ ዝጻረፍ የለን። ብምንም ተኣምር ብዘይፍላጥ። ብዕሽነት፣ ብሸለልትነት፣ ቢሎሞ፣ ብዓርከይ፣ ብወዲ ዓደይ ተዘይኮይኑ፣ ኮነ ኢሉ ነቲ ምቅዋም ፈሊጡ ዝቃወም ወይ ኮነ ኢሉ ነቲ ለውጢ ዝፈልጦ ለውጢ ደልዩ ኢሉ ኣብ ጽርግያ ኣይወጽን እዩ። እቶም ከምኡ ዝብሉ ግን ኣብ ኤሪትራ ዘይተኣደነ ኮራፕት ዝገበሩ፣ ዘይተኣደነ ገበን ዘለዎም፣ ኣብ ኤሪትራ ንዘላእለም ረስኦም ክኣቱ ዘይክእል፣ እዚኦም እንታይ እዮም? ኩሉ ግዜ እንታይ ገብሩ? መጋበርያ፣ መሕብኢ ከዓ ደልዩ ማለት እዩ። እዚኦም መሕብኢ ድደልዩ ሕጂ ገለ ናይ ኣውራጃ፣ ገለ ናይ እንዳ፣ ገለ ከዓ እዚ ትሪእዎ ዘለኹም ከዓ ደይ መደይ ኢልካ ሚልዮናት ጌርካ ከዓ ዘይ ኤሪትራውያን ኤርትራውያን ኢልካ ተጋሩ፣ ብተጋሩ ጌርካ ንኤሪትራውያን ምቕታል፣ ብተጋሩ ጌርካ ንኤርትራውያን ምህራም፣ ብተጋሩ ጌርካ ንኤርትራውያን ምጽራፍ። እዚ ሕጂ ደንበ ምቅዋም ትብልዎ ሰባት ትህልዉ ትኾኑ ኢኹም። ትቃወምሉ መሰል ኣለኩም። ዝኾነ ሰብ ንመን ትቃወም እዩ ግን ትሕቶ። ክትድግፉ ምሉእ መሰል ኣለኩም። ንመን ትድግፉ እዩ ግን። ነዞም ንሃገርን ህዝብን ሕሊፎም ዝሸጡ፣ ነዞም ዜጋታቶም ሕሊፎም ብናይ ዓጋመ ብገንዘብ ህረምዎም ቅተልዎም ዝብሉ፣ ብስም ናይ ዓጋመ ገንዘብ ገይሮም ኣሕዋቶም ዘቕትሉ። ምኽንያቱ ኣብ ኣዲስ ኣበባ ሰብ ተቐቲሉ ሰብ ተሓሪዱ እንድሕር ኮንኩም ባዕላቶም ብረድዮ ናቶም ዝዛረቡ እንታይ እዮም? ሎማዓንቲ ሓደ ቀቲልና፣ ሎማዓንቲ ሓደ ቁሲልና፣ ሎማዓንቲ ሓደ ኣሲርና። እዚኦም እንታይ እዮም እቶም ዝዛረቡ ዘለዉ? እዞም ንሕና ንድግፎም ኢና ትብልዎም ደንጎላ ማለት እዩ። ሕጂ ደንጎላ ኣይንቀሳቐስን እዩ። ዋላ ሓንቲ ሙቭመንት ኣይገብርን እዩ። ነቶም ዝንቀሳቐሱ ግን እንታይ ይገብሮም? ይዓግቶም እዩ። ነቶም ዝሰርሑን ነቶም ሃገር ዘፍቅሩን ነቶም ንስለ ሃገር ከርተት ዝብሉ ግን እንታይ ይገብር? ይዓግት። ኣበይ ጸኒሑ? ኣብቲ ናይ ህንጸት ኮይኑ፣ ኣብቲ ናይ ቤት ትምህርቲ ኮይኑ፣ ሰብ ከይመሃር መታን እዩ። ኣብቲ ናይ ቤት ጽሕፈት ኮይኑ፣ ሰብ ከይጥቀም ኣገልግሎት ማለት እዩ። ኣብቲ መንገዲ መንኮርኮር ናይ ምዕባለ ኮይኑ ኣብኡ ጠጠው ይብል ማለት እዩ። ንመን? ንዑ ክዓግት እዩ። ኣይንቀሳቐስን ስለ ዝኾነ። ስጋዕታ ዶዘር መጽያ ተኣልዮ፣ ኣብኡ ሕጂ እንታይ የራፍደልካ፣ የዳናጉየካ። ሕጂ እዞም ኣብዚ ዘለዉ ሕጂ ምናልባት ምስ ወያነ ዝሰርሑ ብዙሓት እዮም፣ ቀለልቲ ይኮኑ። እዚኦም ከ? እዚኦም ደንጎላ እዮም። ምናልባት ወያነ ትፈልጦም እያ፣ ብእሪ ቁጹር ኣቢላ ባህ ክብላ ዱባ ጽብሓላ ተዘይኮይኑ ቅድም ቀዳድም ጸላኢቶም ነዚኦም ወያነ እዮም። ዋላ ብጻይ ደብረጽዮን እንድሕር ክብል ኮይኑ፣ ደብረጽዮን ንህዝቢ ኤርትራ 90,000 ህዝቢ ዝሰጎጎስ ብጻይ ይብሎ። ብጻይነት ኣይፈልጥዎን እዮም እዚኦም። ድሌቶም ክገብሩ ይኽእሉ እዮም፣ ተደልዮም ኣዋልዶም ክምርዓዉ ይኽእሉ እዮም፣ ተደልዮም ገንዘብ ክቕበሉ እዮም። ግን ንምንታይ እቲ ዕላማ እንድሕልካ ንህዝቢ ኤርትራ ከተጽንት ማለት። መንግስቲ ኤርትራ እኮ ኣብቲ ስፍራ ጀጋኑ እዩ ዘሎ። ኣብ ደገ ዘሎ ኸ እንታይ እዩ? ንኤምባሲ ክንዓጽው፣ ንኤምባሲ ዝኸይድ ሰበይቲ ክንሃርም፣ ኣብ ሚድያ መሓውር ናይ ሻዕብያ ስለ ዝኾነ ንህዝቢ ኤርትራ ደኣ እሞ ደንጎላ ዓግቶ ድዩ? ንግዚኡ እኮ እዩ ደደናጉ እምበር ብደንጎላ ደኣ ተኣልዮ። ደንጎላ ኣሊኻስ መኪና ትሕልፈሉ ኢኻ። ደንጎላ እንተሎ ብእግርኻ ትሓልፎ ኢኻ። ኣይንቀሳቐሱን እዮም፣ ኣብ ካልእ ኣይትረኽቦምን ኢኻ። ምኽንያቱ ካብዚ ንኤርትራ ክንቀሳቐሱ ዓቕሚ የብሎም። ዘድሊ ምጽፋፋት ጌርና ወዲብና ኢና። ሕጂ ጌርናዮ ዘለና ብኣናኻ ክትጠራጠር የብልካ። ዋ፣ ንስኻ ዘይተጠርጠርካ ደኣ መን ክጥርጠር? ደንጎላስ ኣብ ሓደ ኮፍ ኢሉስ እሱ ኣመሓዲሩ ንሃገር ናዕቢ ከምጽእ፣ ንሃገር ከምዚ ክገብር፣ መንግስቲ ክቕይር። ተሮሪስት እኮ እዮም እዚኦም። እዚኦም ኩሎም ተሮሪስት፣ ዓጋመ ተሮሪስት፣ ተለኣኣኽቲ ናይ ዓጋመ ተሮሪስት ኣብ ዓለም። ልዕሊ እዚኦም ተሮሪስት እኮ የለን ኣብ ዓለም። ስለዚ እዞም ደንጎላታት ንኣብነት ዘይንቀሳቐሱ ሬሳ እዮም ዝበሃሉ። እዞም ዘይንቀሳቐሱ ሬሳ ኣብ ኤሪትራ ንዘለኣለም ተሓሚስና ሶማል ኮይንና ክንነብር ቀዳማይ ጃንዳ ዝነበሮም G15 ማለት እዩ። ካብ በዓል መስፍን ሓጎስ፣ ካብ በዓል ድሩዕ ገዲፍኩም፣ ካብ በዓል ጴጥሮስ ሰሎሞን ገዲፍኩም፣ እዚኦም ማለት እዩ ወሲኽኩም፣ እዚኦም ኩሎም ኣንጻር ህዝቢ ኤሪትራ እዮም፣ ኣንጻር ሰውራ ኤርትራ እዮም፣ ኣንጻር ናጽነት ኤርትራ እዮም። ንረብሖኦም ክብሉ ማለት እዩ። ኣብዚ ግን እንታይ ትብሉ? ናቶም ስእሊ ገጌርኩም ጀጋኑና ተኣሲሮም፣ ጀጋኑና ከምዚ ኮይኖም፣ በዓል መስፍን ሓጎስ እዮም ከምቶም ጀጋኑኹም። ምኽንያቱ ንኤርትራውያን ብተጋሩ ጌርና ክንቀትሎም ኢና፣ ክንሃርሞም ኢና፣ ክንሓርዶም ኢና ዝብል እኮ እዚ እኮ እዩ። እቲ ጅግንነት ናትኩም እኮ እዚ እዩ። ንስኻትኩም ግን ዘይትንቀሳቐሱ ደንጎላ ኣበይ ኣለኹም ዳሞ? ንስኹም እንዲኹም ዳ ባዕልኹም ክትንቀሳቐሱ። ንምንታይ? ንለውጢ፣ ንፍትሒ። ንኣበይ ከይድኩም? ኣብ ኤሪትራ? መዓስ ደቂስካ ኮይኑ ዳ? መዓስ ገንዘብ ናይ ወያነ እንዳበላዕኻ ደኣ ኮይኑ ስደዱለይ ቁርብተይ ፈይ ኣብሉለይ ዕሱባት ክንገዝእ። ምኽንያቱ ብገንዘብ ደኣ እምበር ቁሩብ ክነሽክዖም ንኽእል ኢና። ንመን? ነቶም ናይ ድሮጋ። ንመን? ነቶም ናይ ወልፊ፣ ናይ ሓሽሽ፣ ናይ መስተ። ጓል ኹን ወዲ ማለት እዩ። ነዚኦም ወዲ ከምዚኦም እዮም ሕጂ ብገንዘብ ዓስብዎም። ወይ ከዓ ካልኦት ተጋሩ ምጻእ ኣቢሎም ኤርትራውያን ኢልኩም ሓውሱ ተሓወሱ ብልዎ ማለት እዩ። ሕጂ እዚ እቲ መርበብ ነዚ እንድሕር ትፈልጥ ኮንካ ኤርትራዊ፣ ኣብዚ ዘለናዮ ዘመን እንታይ የድልየና ኤርትራውያን? ምቅዋም ምድጋፍ ዝበሃል ኣይኮነን። ምቅዋም ምድጋፍ ሓደ ናቱ ክራይተርያ ኣለዎ፣ ናቱ ቅጥዒ ኣለዎ። እዚ ከዓ ዝፈልጦ ሰብ እንድሕር ኮይኑ ኣየባእሰካን። ኣነ ንኤርትራ ለውጢ ከምጻላ እየ ዝብል እሞ መርገጺ ናቱ፣ ንድፊ ናቱ ቅኑዕ እንድሕር ኮይኑ፣ ዋ ንምንታይ ጸልኦ ኣነ? ኣብ ኤርትራ ዘሎ ሓንቲ ቅጫ ንመዓልቲ በልዕ ኣሎ ህዝቢ ኤርትራ፣ ኣነ ክልተ ቅጫ ክገብረሉ እየ ዝብለኒ ሰብ ተሎ መርሓባ። ክልተ ቅጫ ምስ ተጀመረ ኣነ ኸዓ ስዕቦ። ሕጂ እዚ ምዕቡል ምቅዋም ባህሊ እዩ። ዋላ ሓምበጀ ከተባሃል ግን ስጋ ክተተሓኻኸኽ የብልካን። ወላ ሓንቲ ንስኻ ግን ናዕቢ ፈጢርካ ንህዝቢ ኤርትራ ኣነ ካብ ስልጣን ወሪደ እሞ ከምኡ ገይረ። እቲ 6 ሚልዮን ህዝቢ ኤርትራ ኣደ ሓደ ሓደ ዝወለደት፣ ሓደ ዘወፈየት፣ ኣደ 10 10 ደቃ ድኸፈለትከ ንመን እዩ? እዚ ኩሉስ 30 ዓመት ተጋዲላ፣ መሊሳ 20 ዓመት ተጋዲላ፣ ልዕሊ 50 ዓመት ተጋዲላ፣ ልዕሊ 50 ዓመት ደቃ ከፊላስ መሊሶም ከ ኣብ ምንታይ ኣትዎ? ኣብ ደም። እቲ ሓሳብ ናቶም እየ ዝብል ዘለኹ። ሕጂ ኣብዚ ዘሎ መንእሰይ መብዛሕትኡ ንምንታይ ተሓኒቑ ይመውት? መብዛሕትኡ ንምንታይ ኣብ ቀላይ ጥሒሉ ይመውት? መብዛሕትኡ ንምንታይ ካብ ፖላስ ተጸዲፉ ይመውት እንድሕር ኢልኩም፣ ብሰንኪ እዚኦም ኣብ ዘይከውን ደረጃ ዝእተዎም እዩ። ከይመሃሩ ኣብ ዘይከውን ዘይፈልጥዎ ፖለቲካ ኢሎም እትዮሞም፣ ናይ ዓድን ናይ ኣውራጃን ማለት እዩ። ኤርትራ ነዚኣ ትሓቶም፣ ነዚኦም ትሓቶም እያ። እሶም ኣይኮኑን ንኤርትራ ክሓትዋ ወይ ንመንግስቲ ኤርትራ ክሓቶም። ህዝቢ ኤርትራ እዩ ነዚኦም ዝሓቶም። ብቁሩብ ቁራቦ ንመን ነሸይጥ ማለት እዩ? ንጸላእትና። ኣየኖት እዮም እቶም ጸላእትና ኸ? እዞም ብደዎም ዝሞቱ ሬሳኣን ማሕበር ለማኖ ትግራይ። ማሕበር ለማኖ ትግራይ ትንፋስ ዘለዎ ሬሳ እኮ እዩ። ኣብዚ 21 ክፍለ ዘመን ዘለናዮ ኣተሓሳስባ ናይ ማሕበር ለማኖ ትግራይ ናይ 16 ክፍለ ዘመን ወይ 15 ክፍለ ዘመን እዩ። ዝኾነ ትግራዋይ እንድሕር ሪኢኹሞ ከምኡ እዩ። ጎደና ኣባ ቀሺ፣ ኣባ ቀሺ ቅዱስ ሚካኤል ታቦቱ፣ ታቦቱ ከዓ ማርያም፣ እንዳ ማርያም ውርድ ምስ በልካ ጎደና ኣብኡ ከሎ ትቕፅሎ። እዚ እቲ ምዕባለ ናይ ትግራይ ማለት እዩ። ኣብ ትግራይ ዘሎ ምዕባለ እንተሪኦሞስ ኣብ 17 ክፍለ ዘመን ከማን ከምኡ ይነበረ። እንድሕር ሪኢኹሞ ኣብቲ ውሽጢ ኣቲኹም ማለት እዩ። ወይ እዚ ከምዚ ሎማዓንቲ ሪኢኹሞም እቲ ምርጫ ናቶም ደቃትሎም ዝነበረ። ሰብ ቀቲልካ፣ ሰብ ሃሪምካ፣ ሰብ ምርጫ ክትገብር ብሓይሊ ንሓንቲ ዳስ 250 ሕልዋ ከምዚ ገይሮም ምልሻ። ስኻ ናይ ሙሉእ ስድራኻ ወረቐት ክወሃበካ ክእል እዩ። ኣበይ ኣለዉ ደቅኻ? ደቅኻ ኣሜሪካ ኣለዉ፣ ደቅኻ ካናዳ ኣለዉ፣ ምረጽ ጥራይ። ናይ ደቅኻ ኢልካ ውጻእ። ናይ ሰበይትኻ፣ ገሻ ተላ ሰበይትኻ። እዚ ነቲ ወረቐት ጥራይ ምልኣዮ ዝበሃል። ሕጂ እዚ ነቲ ዘይማዕበለ ሕብረተሰብ ናይ ትግራይ፣ እዞም ኢሊት ናይ ትግራይ ናይ ዓድዋ ከምዚ ገይሮም ኣተዓሻሽዎ። ሕሉፍ ሕሉፊቱ እዞም ንሳዋ ዝኸዱ ዘለዉ ሪኢኹሞም? እዞም ንሳዋ፣ ካብ ሳዋ ቅያር ዝኸዱ ዘለዉ 33፣ ካብ ሳዋ ናይ ዓዶም ዝኸዱ ዘለዉ፣ ሻዕብያ መጸና ኣሎ ኢሎ ነቲ ህዝቢ፣ ነቲ ኣብቲ ሰላማዊ ሰልፊ ከምኡ ገብሮም ኣለዉ፣ ኣብቲ ምርጫ። ንዑ ካብ ኢንተርነት ውስድ ኣቢሎም ረኣይዎም፣ ሻዕብያ ናባና መጹ ኣለዉ። ነቲ ህዝቢ ሕጂ ርአ፣ ነቲ መን፣ ነቲ ወላ ሓንቲ ዘይፈልጥ ህዝቢ። ኣብቲ ምርጫ ምስኦም ኣለና፣ ንሕና ንከታተሎም ኣለና። መን እዩ ሻዕብያ ሲ ኣብ ናዚኦም ሰብ ቆጺርዎም ሲ ናብኦም ወታደራት ክሰድድ? ሕጂ እዝን ወዲ ከምዝን ኩሉ ግዜ ንሕና ምናልባት እቲ ክትዕሰብ ከለኻ ወይ እቲ ንስኻ ክትገብሮ ትደሊ ቁሩብ ካባኻ ድሓይሽ ተዝኸውን ጽቡቕ እዩ። ግን ደንጎላ እዮም እዚኦም። ንመን እዮም ከ ነቶም ትንፋስ ዘለዎም ሬሳ ንዕም ከ የምልኹ ማለት እዩ። ወያነ ቀለልቲ ይኮኑን። ሓደ ብሓደ ንኩሎም ኣልሚሶሞም እዮም። ኣብ ዝበጽሕዎ የለን። ግን ቆቁሩብ ማለት እንታይ እዩ? ንኤምባሲ ክንሃርም እንተኢሎም፣ ዋእ፣ ሎማዓንቲ ሓደ ኤምባሲ ኣሎ። ኣብ ቻይና ኣሎ። እሞ ኣብ ቻይና ዘሎ መድብ እሞ በቃ ክንደዚ 100,000 ንበካ፣ 200,000 ንበካ። ንምንታይ? ከምዚ ኣምሓሩ ተመሲሎም ተጋሩ ነዚ ኤምባሲ ናይ ለንደን ገለመለ ዝረኣኹሞ ናይ ኢትዮጵያ ዝኣትዎ ዘለዉ ተጋሩ እዮም እኮ። ኣምሓሩ ተመሲሎም፣ ኦሮሞ ተመሲሎም፣ ኤርትራውያን ተመሲሎም። ሕጂ እዚኦም ከዓ ልክዕ ከምኡ ማለት እዩ። ሕጂ እዚ ኩሉ እዚ እንታይ እዩ? ምናልባት ንሕና ኩሉ ግዜ ከም ኤርትራውያን ክንፈልጦ ዘለና ሓደ ኣብዚ ዘለናዮ ዘመን ኩሉ ኤርትራዊ ልቢ ክገብር ኣሎ። ዝኾነ ኤርትራዊ፣ ዝኾነ ኤርትራዊ ሃገራዊ መንነት ዘለዎ ናይ ጸጋም ዶ፣ ናይ የማን ዶ፣ ናይ ምድጋፍ ዶ፣ ናይ ምቅዋም ዶ፣ መጀመርያ በሊሕ ተቃዋማይ እንድሕር ኮንካ ትድበለጸ እዩ። በሊሕ ደጋፋይ ተኾንካ ኸዓ ትድበለጸ እዩ። ንምንታይ ትድግፍ ኣለኻ? ናትካ ብልሒ ክሓትት እዩ። ንምንታይ ትቃወም ኣለኻ? ናትካ ብልሒ። ንመን ከ ትድግፎ ኣለኻ? ዋላ ብደንበ ተቃዋሞ ኮንካ። ንኣብነት መስፍን ሓጎስ፣ ዓንደ ብርሃን ወልደገርግሽ ዲኹም፣ ዓንደ ብርሃን ኢኹም ትብሎ፣ ንሓደ ዳውን ዳውን ዝብል ኣልዕል ኣቢልካ ሽማቶም ክንደይ ክንብሎም፣ ንዑ ድድግፎ። በቃ እዚ ሓደ ዓንደ ብርሃን ዘይተኣደነ ሚልዮናት ሰሪቑ፣ ምስ ዓቃብ ሰላም ኮይኑ ሃገር ሸይጡ፣ ኣባሳቢሱ፣ ገንዘብ ኣጣፋፊኡ ወፂኡ። እወ፣ ሕጂ ንኤርትራ ክኣቱ ስለ ዘይክእል እንታይ ክገብር ኣለዎ? ኣበይ ክሕባእ ኣለዎ? ኣብ ሰራየ። መሕብኢ ሰራየ ናይ ዓንደ ብርሃን ኣብ ሰራየ። መሕብኢ የብሉን። ንሱ ምኽንያቱ ንሰራየ ደንጊጽላ ኣይኮነን ዓንደ ብርሃን። ሰራያታይ ድያ፣ ሰራያታይን ከማን ዝፈልጦ ሰብ ኣሎ ድዩ? የለን፣ ጥራሕ ሰራየ ስለ ዝበለ። ኣበይ ኣትዩ ኣሎ ሕጂ? ኣብ ደንበ ሰራየ። ምኽንያቱ ኣብ ደንበ ሰራየ ከይዱ መጽሓፍ ክሸይጥ ደልዩ፣ ኣብ ደንበ ሰራየ ከይዱ ክሕሱ ደልዩ። እዚ ሕጂ ብኸምዚ ኣኪቡ እታ እንኮ ምርጫ ዝገብሮ ዘሎ ሕጂ ኣብ ሰራየ ተሓቢኡ ኣሎ። ንኣብነት እዚ መን ኢኹም ትብልዎ? እዚ ንብሎ ዘለና መስፍን ሓጎስ ከ? ገለ ኸ እንታይ ትብሉ? ካርነሽም፣ ወዲ ዓድና እኮ እዩ ካርነሽም። ሕጂ ኣብ ካርነሽም ተወሊዱ ዝዓበየ ትግራዋይ ክብሎ ክእል እዩ፣ ክስዕቦ ክእል እዩ። ምኽንያቱ ንሃገር እናሸጠ ከሎ፣ ንሃገር እንዳባሳበሰ ከሎ፣ ኣነ ክድግፎ እየ ድብለኒ ሰብ ኣይኮነን። ክትድግፎ ትኽእል ኢኻ፣ ግን ክትድግፍ ከለኻስ ንዓኻ ክጠቕመካ ክኽእል ኣለዎ። ካባኻ ንላዕሊ ኸዓ ክበልሕ፣ በሊሕ ክኸውን ኣለዎ። ንምንታይ ከ? ንህዝቢ ኤርትራ ዝጠቅም ከ ክኸውን ኣለዎ። ተጋዳላይ ናይ ሳሕል ነይሩ፣ ተጋዳሊት ናይ ሳሕል ነይራ። እዋ፣ ተጋዳላይ ናይ ሳሕል እምበር፣ ተጋዳሊት ናይ ሳሕል እምበር፣ ኣብዚ ዘለዎ ሕጂ ኸ እንታይ ትገብር ዘሎ? ስለምንታይ እዮም ከ ካብ ሃገሮም ወፂኦም? ስለምንታይ ከምኡ ኣብሱ ኣለዉ? ኩሎም እዞም ኣብዚ ዘለዉ ተጋደልቲ ነበር ብሉኻ። ገሊኦም ብተጋደልቲ ካብ 70ታት ኣትሒዞም ኣብዚ ድኾብለሉ ተጋደልቲ ብሉ። ሽም ተጋዳላይ። 70 ተጋዳላይ ኣይኮንካን። ካብ 70 ዝመጻኻ ተጋዳላይ ኢልካ ክትጽዋዕ ኣይግባእካን። ብድሕሪኻ 20 ዓመት ተቓሊሶም ኣምጺኦሞ፣ እቲ ገድሊ ናትካ ተሪፉ እዩ። ኣብ ሱዳን ኣጥፊእካዮ፣ ኣብ ሊብያ ኣጥፊእካዮ፣ ኣብ ስዑዲ ኣጥፊእካዮ፣ ኣብ ኣሜሪካ ኣጥፊእካዮ፣ ኣብ ካናዳ ተጋዳላይ ኢልካ ክትጽዋዕ ኣይግባእካን። ሕራይ ተጋዳላይ ነበር ነይረ፣ ግን ከዲዐ ክትብል ትኽእል ኢኻ፣ ጠሊመ ክትብል ትኽእል ኢኻ። ግን ከም ተጋዳላይ ጌርኩም ትቕሽሹ፣ ናይ ሳሕል ስእሊ ምጺና ዶ፣ ከምዚ ነይርና ዶ፣ ንሕና ንጋደል ኣለና ዶ፣ ንሕና ንቃወም ኣለና ዶ ትብሉ። ካልእ ከምዚ ናይ በዓል መስፍን ሓጎስ ደጊፍካ ደጋጊፍካ ብባላ ሰብ ንዓባ ኺድ፣ በዚኣ ተኩስ፣ ንዓባ በዚኣ ምራሕ፣ ንዓባ ንኹስቶ ሒዝካዮም ኪድ፣ ቦታ ትፈልጦ ኢኻ እሞ በዚ ኺድ። እዚ እናተባህለ ዝኸደ ኸኣ ከም ሓደ ባህሪ መራሒ ጌርኩም ሓያል ጅግና ከምዚ ጅግና ካብ ኤሪትራ ኣይወፅን እዩ። ሓያል ከኣ ኣብ ኤሪትራ እምበር ካብ ኤርትራ ወፃኢ ክነብር ሕልኑ ይገብረሉን ሓያል ሰብ። በሊሕን ሓያልን ጥንቁቕን ኣብ ኤርትራ ኣሎ ኩሉ ግዜ። ነቲ ሰውራ መሪሖም ዝመፁ፣ ነቲ ሰውራ ተጋዲሎም ትርጉም ገድሊ ዝፈልጡ፣ ትርጉም ናጽነት ዝፈልጡ፣ ኣተዓቓቕባ ናጽነት ዝፈልጡ፣ እዚኦም እዮም እቶም ተጋደልቲ ዝበሃሉ። እቶም በላሕቲ ካብ ቀደሞም ውርድ ምስ በሉ ዝፈልጥዎም። እቶም ካልእ እናደገፉ፣ እናተጋገፉ፣ መዓኮር እንዳጠብጠብካ፣ እንዳልሓስካ፣ ሽኮር እንዳቐሓምካ፣ ንዓለም መዓልቲ እዚኦም ሒዝካዮም ኪድ፣ ከምኡ እናተባህለ ዝኸደ፣ ደሓር ሕጂ ኣብቲ ናይ መወዳእታ እንታይ ይኸውን? ተጋዳላይ ተባሂሉ ይጽዋዕ። ተጋዳላይ ደግፎ፣ እንታይ እዩ ዝገብር ዘሎ? ንመን እዩ? ዝኾነ ኤርትራዊ ብወያነ ዝመጽእ ናጽነት ዝጽበ እንተሎ ሕጂ ኣብዚ እቲ ፍልልይ ዝመጽእ ሕጂ ኣነ። ኣነ ተቃዋማይ ኣይጸልን እየ። ተቃዋሚ ግን እንታይ እዩ እንድሕር ደልዩ? ኣነ ኣብ መንግስቲ ኤርትራ ዘሎ ኣካይዳ ናይ ክቡር ፕረዚደንት ኢሳያስ ኣፈወርቂ ይኹን ናይቲ መንግስቲ መሪሕነት ህዝባዊ ግንባር ኣይድግፎን እየ እንድሕር ኢላትኒ ጓል ሃይለ፣ ኦኬ። ኣነ ግን እድግፎ እየ፣ መደገፊ እየ የለን። መቃወሚኣ ኸኣ ኣለዋ። እቲ ሕቶ ግን ክትቃወም እያ ዝመሰል ዘለዋ እምበር፣ ብሽም ንኢሳያስ ዝቃወም ወይ ነቲ መንግስቲ ዝቃወም ኢላ ምስ ወያነ ክትዓርቕ የብላን። ምስ ወያነ ዓሪኻስ ኣንጻር ህዝባ፣ ሓራዲ ህዝባ፣ ቀታሊ ህዝባ፣ ኣጽናቲ ህዝባ፣ ብዘይካ ባሕራን ምድራን ህዝባ ደየድልየን ድብል፣ እዚ ሕጂ ኣብዚ ኣነ ንሳና ይሰማማዓን ኢና። እንታይ ሕጂ የፈሓፍሓካ ማለት እዩ። ክትቃወም እንድሕር ደልያ ትቃወም ብውልቃ ናታ ፓርቲ ኤርትራዊ ብኤርትራዊ ማለት እዩ። ነዚ ዝነበረ ህዝባዊ ሓይልታት ካበይ እያ ወፂኣ እንድሕር ኢልና፣ ህዝባዊ ሓይልታት ካብ ተጋድሎ ሓርነት ኤርትራ ወፂኣ። ክትወፅእ ከላ ግን ንሱዳን ኣይኮነትን፣ ንግብፂ ኣይኮነትን ከይዳ፣ ንሳሕል እያ ከይዳ። ንዒራዒሮ እያ ከይዳ በዚ። ምኽንያቱ እሳ ከተምፅኦ ዘለዋ እንታይ ነይሩ? ካብቲ ናይ ተጋድሎ ሓርነት ኤርትራ ዝበለፀ ንህዝቢ ኤርትራ ክትኮነሉ። ዝሓመመ ክትሕክመሎም፣ ዝጠመየ ክትዕንግለሎም፣ ፋሕፋሕ ዝበለ ብሃይማኖት ብገለ ዝተባእሰ ሰብ እንዳዓረቐት፣ እንዳሸምገለት፣ እንዳወደበት፣ ጀማሂር ኮይና እንዳዓጠቐት ክትከይድ ኣለዋ። ስለዚ ሕጂ ናይ ህዝባ ምዃና ኣፍሊጣ፣ ህዝቢ ከዓ ሰዓቢ ረኺባ ማለት እዩ። ሕጂ እዝን ወዲ ከምዝን ሕጂ ህዝባዊ ሓይልታት ህዝባዊ ግንባር ንዲሞክራስን ፍትሒ ኮይኑ ቆይሙ ማለት እዩ። ሕጂ እንታይ እዩ ኣካይዳ ናይ ተጋድሎ ሓርነት ኤርትራ ዝንቡዕ ነይሩ። እቲ ዝሓሸ መንግስቲ ክንከውን ኢና ኢሎም ኮይኖም። ሕጂ ምናልባት እዞም ኣብዚ ዘለዉ ክንቃወም ኢና ዝብሉ ዘለዉ፣ እዎ ጽቡቕ፣ ኣበይ ምስ መን ኮይኖም ማለት? ስለዚ ህዝባዊ ሓይልታት ተጸጊዕኻ ኣይኮነትን ኣብ ግብፅን ኣብ ሱዳን ኮይና። ኖ። ናይ ገዛእ ርእሳ መሪሕነት፣ ናይ ገዛእ ርእሳ ዕጥቂ፣ ናይ ገዛእ ርእሳ ፖለቲካ፣ እዝን ወዲ ከምዝን እናገበረት ለይትን ቀትርን ከዓ ካብ መዓልቲ ናብ መዓልቲ እናማዕበለት፣ ካብ መዓልቲ ናብ መዓልቲ፣ ካብ መዓልቲ ናብ መዓልቲ እናወሰኸት ከዓ ደረጃታታ ከዓ ኣብ መንግስቲ ኣኺላ ማለት እዩ። እዞም ሕጂ ንሪኦም ዘለና ዘይንቀሳቐሱ ሬሳ ግን ነዚ ህዝብና ኣብዚ ዝበታትንዎ ዘለዉ ኩሎም፣ ብፍላይ እዞም ልዕሊ ዕድመ ገዋኑ ዘይንቀሳቐሱ ሬሳ ኣንጻር ህዝብን ሃገርን ኤርትራ ደንጎላ ርእሶም ተመሲሖም ዘይድረሩ፣ ጥራይ ኣብኡ ከለዉ ስእሎም ዝጽውዑ፣ ካብቲ ዘለዎ ክንቀሳቐሱ ዘይክእሉ፣ ሃገር ከመሓድሩ ኣይክእሉ፣ ሃገር ክትመሓደር እንድሕር ኮይና ብእግሮም ካብታ ገዝኦም ወፂኦም ክንቀሳቐሱ ዘይክእሉ። ስለዚ ኩሉ ግዜ ኣየውፍሩ ኣይእተዉ ብሓፂሩ። ዝኾነ ህዝብና ሕጂ ክፈልጦ ዘሎ እዚኦምን ወዲ ከምዚኦምን ደድሕሪኦም ናይቲኦም ደጋፊ ናይቲኦም ተቃዋሚ ክንከውን የብልና። ንዝኾነ መንእሰይ ድብል ሕጂ እንታይ ዳ ክትገብር ኣለካ? መፂኻ ተምሃር። እዚ ናተይ መርገፂ፣ ዋላ ተቃዋሚ ኩን ዋላ ደጋፊ ተምሃር። ናይ ትምህርቲ ዕድል ኣይረኸብካን፣ ሞያ ሓዝ። ናይ ሞያ ዕድል ኣይረኸብካን፣ ስራሕ ሓዝ፣ ገንዘብ መታን ክትሕዝ። ነዚ ምስ ሓዝካ ምቋም ምድጋፍ፣ ብፍላይ ዝንእስ ወለዶ ዘሎ ማለት። ሕጂ እዝን ወዲ ከምዝን ሕጂ ነዚ መንእሰይና እንታይ ክገብሮ እዩ? ሰብ ኣብ ስራሕ ድሕር ከይዱ ሓደ ካብኡ ዝማዕበለ ከማን ኣተሓሳስባ ረክብ። ኣብቲ ሞያ እንድሕር ኮይዱ ጥራሕ ኣብኡ ከማን ግዜኡ ይሕልፎ። ምኽንያቱ ኣብ ቲክቶክን ኣብዚኦምን ምስ መን ኣይውዕልን እዩ። ምስዞም ኣይወፍሩ ኣይእትዉ ደንጎላ ማለት እዩ። ሰውራ ኤርትራ ድሕሪ ናጽነት ቀዳማይ ዓንቃፊ ንልምዓት ዝኾነ እንድሕር ደሊኹም፣ እዞም ደንጎላ እዚኦም እዮም ምስራሕ ከሊኦም ንመንግስቲ ኤርትራ። ደንጎላ G13፣ ደንጎላ G15። እዞም G15፣ G13፣ እዚ ኩሉ 19,000 ሰማእታት ዝኸፈልናዮ እዚኣቶም እዮም። ግንባር ባድመ ክፈርስ ከሎ ፊት ንፊት ኣይኮነን ፈሪሱ። ሕተምዎ እንዳተባሃሉ ከለዉ፣ በዚ መስለኹ ቦታ ኣሎ እንዳተባሃሉ፣ እቶም ሓለፍቲ ደይ መደይ ተባሂሎም ንወያነ እዮም ብኡ መሪሖም እትዮሞም። ሆቴል ኣስመራ ኣብ ባረንቱ ክድብደብ ከሎ እስያስ ኣብኡ ኣሎ። ቅድሚ 15 ደቂቕ ወፂኡ። መን እዮም ሓቢሮሞም? G15። G15 እዮም ምስኦም ዝራኸቡ ነይሮም ንዑ ንክቐትሉ። ንሃገር ከውርሩ ክብሉኻ ንመንእሰያት ከኣ ዘይተኣደነ ከፋት ቦታ ሂቦም ከኣ ነዚ ህዝቢ ትሪእዎ ኣለኹም ኣብ ዘይተደልየ ስንክልናን መስዋእትን እትዮሞ ንህዝቢ ኤርትራ። ሕጂ እዚኦም ኣነ ከም ኤርትራውያን ኢለ ደድሕሪ እዚኦም እንድሕር ዝኸይድ ኮይኑ፣ ሕጂ እቲ መንእሰይ እንታይ ገብር? መሊሶም ምስ ምዉታት እንድሕር ኮይዱስ ክመውት እዩ። ዓርኪ ሰባር ነቃዕ እኮ እዩ። ሰብ እኮ ዋላ እንድሕር ሞይቱ ምሳኻ ዝበልዕ ዝሰቲ ነይሩ እንድሕር ኮይኑ ትፈልጡ እንዲኹም። ሰብ ተሞይቱ ሞይቱ ኢልካ ምስኡ ትድቅስ ዲኻ? ኣይትድቅስን ኢኻ። ትማሊ እኮ ምሳኻ እዩ ነይሩ። ትማሊ እኮ ምሳኻ እያ ነይራ። ግን ሞይታ እያ። ደቅስ እንድሕር ኢልካ ድቅስ እዩ። በርከ ሞይታ እያ። ምስ ዝሞቱ ኸ ንምንታይ እዮም ዝኸዱ እዞም መንእሰያት? ምስ ርእሲ ዘይብሎም ከ ስለምንታይ እዮም ዝጓዓዙ? ንሳቶም እምነቶም ገንዘብ እዩ። ብዝኾነ ይኹን ዝተፈላለየ መንገዲ እምነቶም ኣብ ገንዘብ እዩ። ምእንቲ ገንዘብ ከ ምስ ትግራይ ኮንትራት ገይሮም ንኤርትራ ሸይጦማ። ምእንቲ ገንዘብ ክብሉ ከ ብኮንትራት ንኤርትራ ነዚ ኩሉ ሰራዊት ናትና ፋሕ ብትን እትዮምሉ። እዚ ኣደዳ ስንክልናን ዘይተደልየ መስዋእትን ዝኸፈልናዮ ዘይተደልየ ኩናት። እዚኦም እንታይ እዮም ሕጂ? ንህንፀት ምስ ተበገሰ ኣብ 1994 ሓደ ካብኦም ነዚ ህንፀት ዝተቃወሙ ሃገራዊ ኣገልግሎት ዝደንጎላ እዚ። ዝደንጎላ መስፍን ሓጎስ እዩ። ነዳታት ኤርትራ ሕጂ ደቅኽን ሃቡና ኣይንብልን ኢና ኢሉ ሓደ ካብቲ ተቃዋሚ ኣይቅበሎን እዩ። ምኽንያቱ ሚኒስትሪ ምክልኻል ስለ ዝነበረ ኣይቅበሎን እዩ። ሕጂ ኣዴታት ኤርትራ ደቅኽን ሃባና ኣይብልን እየ ዝበለ። ንምንታይ እዚ ሕጂ ንልምዓት እንታይ ኮይኑ ኣሎ ሕጂ ዝደንጎላ? እዚ ሕጂ እዚ ደንጎላ እዚ እንታይ ይገብር? ኣንጻር ምዕባለ ኤርትራ ደንጎላ G15፣ ኣንጻር ምዕባለ ደንጎላ G13፣ ኣንጻር ምዕባለ ናይ ብሕቲ ጋዜጠኛታት ዝነበራ ወይ ናይ ብሕቲ ጋዜጣ ዝነበራ ኣብ ኤሪትራ ማለት እዩ። ሰብ ንሰብ ከባልዓ ለይትን ቀትርን ከይደቀሳ ዝውዕላ ዝነበራ ማለት። ሕጂ እዚ ሕጂ እንታይ እዮም? ኩሎም እዚኦም ኣይንቀሳቐሱን እዮም፣ ዝገብርዎ ነገር የለን። ግን ከ ንዝንቀሳቐሱ ግን ተዓንቂፍና ዶ? እወ። ካብ ልምዓት ተሰናኺልና ዶ? እወ። ካብ ዝኾነ ነገር። ምኽንያቱ ቀሊል ኣይኮነን። 20 ዓመት፣ 20 ዓመት እንታይ ኮይና ኢና ስጋዕ ሕጂ ኣብ ኩናትን ወረ ኩናትን ዝሑል ኩናትን ዘለና? ብሰንኮም። በዓል ዓንደ ብርሃን እንታይ ገብሩ? ኣብ ኢትዮጵያ ከይዶም ካልእ ሕስቡ። ናይ ኮሚሽን ኣብ ግዜኡ ከይሳለጥ በዓል ዓንደ ብርሃን ኢድ እትዮም ከዓ ገንዘብ ሚልዮናት ሰሪቖም ከዓ ምስ ወያነ ኣጆኹም ኮለል ኣብልዎ ነቲ ነገር ከዓ ብሉ። በዓል እዚኦም ከዓ ዝረኣኹሞም ናይ ሚኒስትሪ ምክልኻል ኢድ ስለ ዝነበሮም ከዓ በዚ ኣቲኹም በዚ ውፁ በዚ ኣቲኹም ከዓ ካርታ ምስዳድ ማለት እዩ። ሕጂ ነዚኦም ክድግፎም እየ ድብል ሰብ እንተሎ፣ ወላ በውራጃ ኹን፣ ወላ ብዓልዲ ኹን፣ ወላ ብግድምና ኹን፣ ወላ ብገለ ብፍቕሪ ኹን፣ ምስ መን ኢኻ ትድግፍ? ነዚኦም ከመይ ኢልካ ኢኻ ትድግፎም? እንታይ ስለ ዝገብሩ እዮም እዚኦም? ኣንጻር ናጽነት፣ ኣንጻር ልምዓት፣ ኣንጻር ምዕባለ፣ ኣንጻር ፍቕሪ፣ ኣንጻር ሓድነት። ነዚ ዘሎ መንእሰይ እኮ ብሓድነት ከይነብር እኮ ለይትን ቀትርን እዚ እኮ እዮም ዝገብሩ ዘለዉ። ብገንዘብ ጌርናስ መንእሰያት ክገዝእ፣ ብገንዘብ ንዓ ተሃረም ኣብ ገበን ምስ ኣተወ። ኣብዚ ዓዲ ዝፈልጥ እየ ኣነ፣ ልዕሊ 40,000 ዶላር ዕዳ ዝመጾም ኣሎ ኣብዚ ዓዲ። ልዕሊ 40,000 ዶላራት ዝመጾም ኣሎ። ህረሙ ኢሎም ሰብ ሃሪሞም፣ ኣዕንዉ ኢሎም ገዛ ኣዕንዮም፣ ስበሩ ኢሎም መካይን ሰቢሮም። ልዕሊ 40,000 ብውልቆም እዮም ግን ዝኸፍልዎ ዘለዉ። ገሊኦም ሃጽ ኢሎም ዝጠፍኡ ኣለዉ ካብዚ ኢትዮጵያ። መን እዮም ዝእዝዝዎም? እዚኦም። ኣብቲ ሓደ ነገር እንድሕር ኮይኑ ግን የለን፣ ኣይሕግዝዎም እዮም። ሽዑ ግን እንታይ እዮም? ናይ ሽጋራን ናይ ሓሽሽን ይህብዎም። ኣብ መጨረሻ ህይወት ግን ኣይሕተትሎምን እዮም። ስለዚ ለወባይ ንምንታይ እዩ ነዞም ኩሉ ግዜ ኣይሰርሑ ኣይሰርሑ እዞም ደንጎላ ዝኾኑ? ምኽንያቱ ደንጎላ ኣይንቀሳቐስን እዩ፣ ግን ነቲ ዝንቀሳቐስ ግን ይዓግት። ሕጂ እዚኦም ናጽነት ከምጽኡ ኣይክእሉን እዮም። እንታይ ደኣ ነቲ ክሰርሕ ዝኽእል መንእሰይ ግን የልምሱ ማለት እዩ። በቲ ካልእ ኣዘራርባ ነቶም ኣብ ምንቅስቓስ ዘለዉ መንእሰያትና እንታይ ገብሮም? ከይሰርሑ፣ ሞያ ከይሕዙ፣ ኩሉ ነገር ስድርኦም ከይኣልዩ ኣብ ፋሕ ብትን ከምቲ ናቶም እትዮም። ንዓ ኤምባሲ ስበር፣ ንዓ ኤምባሲ ህረም፣ ንዓ ትኸይድ ዘላ ሰበይቲ ጽረፋ፣ ንዓ ዝኸይድ ዘሎ ወዲ፣ ንዓ ናይ ሰማእታት ባንዴራ እንድድ፣ ከምዚ እንዳገበሩ ልእኽዎም ማለት እዩ። ስለዚ ንሕና ኩሉ ግዜ እዞም ምናልባት ደንጎላ ዝኾነ ኣተሓሳስባ ናቶም፣ ደንጎላ ዝኾነ ርእሶም ኣይንቀሳቐሱን እዮም ንርእሲኦም። ከ ካብ ሽረ ዳ እንታይ ኣምፅኦ ጀርመን? ኣብ ሽረ ኮይኑ ዳ ክቃለስ ነይርዎ ዳ እንታይ ኣምፃካ ዳ ንጀርመን? ኣብ ኣዲስ ኣበባ ነይሩ እንታይ ኣምፃካ ዳ ንበልጅም እንተበልናዮም በዓል ዓንደ ብርሃን እንታይ ገበሩ? ኣይጠዓመና። ኣብዚ ክንመፅእ ኢና። ኣብዚ ምስ መፁ ኸ እዚ ክቃወሙ እዮም፣ እዚ ክድግፉ እዮም ዝበሃል ኣይኮነን ድሎ። ናበይ ከም ዝኸዱ ከማን ኣይፈልጡን እዮም ንርእሲኦም። ክንቀሳቐሱ እውን ኣይክእሉን እዮም። ኦሮማይ ቀደም ድንጎላ እዮም። ነቶም ዝንቀሳቐሱ መንእሰያትና ግን እንታይ ገብሮም? ይዓግትዎም። ነዲኦም ከይሕግዙ ኣብ ዘይከውን ነገር ኮለል ኣብልዎም። ሎማዓንቲ ዳውን ዳውን ኣሎ ብልዎም። ሎማዓንቲ ነስመራ ቀሪብና ያለና ኢሎም መስሕትዎም ኣንፈቶም። ክንዲ ድመሃሩ ከይመሃሩ ኣብ መገዲ ፀኒሖም ኣበይ ዓድኻ ብልዎም። ክንዲ ድመሃሩ ኣብ ስራሕ እናኸዱ ከላ ሞያ ከይፅዕኑ ኣበይ ኢኻ ቦታኻ ወዲ መን ትበሃል ስኻ እንዳ ናትካ በይ እዩ። እዚ ሕጂ እንታይ እዩ? ምዕንቃፍ እዩ። ምኽንያቱ እዚኦም ንርእሲኦም ዘይንቀሳቐሱ፣ ነቶም ዝንቀሳቐሱ ግን እንታይ ገብሮም ኣለዉ? ንርእሲኦም ከዓ ከም ዘይንቀሳቐሱ ገይሮም ዓግትዎም ኣለዉ። ኩሎም ኣብዚ ዘለዉ መንእሰያት ናትና ደጋፊ ኹን ተቃዋሚ፣ ነፍሲ ወከፍ መጀመርያ መምፅኢ ዕላማታቱ ክፈልጥ ኣለዎ። መምፅኢ ዕላማታት ናትና ንፁር እዩ። ስድራ ቤትና ምቕያር፣ ማሕበራዊ ህይወትና ምቕያር፣ ንሕና ዘለና ሽግርን መከራን ናይ መነባብሮ ለውጢ ንምግባር ኢና መፂና። ኣብዚ ክንኣቱ እንድሕር ኮይና ወይ ብስራሓት ንፉዓት፣ ወይ ብትምህርቲ ንፉዓት፣ ወይ ብሞያ ንፉዓት፣ ተሓመቕና እንተሓመቕና ንኣድና ሞያ ሒዝና ንኸይድ። እዚ ብዚ ዘሎ መንእሰይ ምናልባት ትሕቲ ዕድመ መፂኡ ዘሎ ኣብ ጨጉሪ ምልካይ ሕብርታት ዘሎ እኮ ብሰንኪ እዚኦም እዩ። ንምዕባለ ክንቀሳቐሱ እናኸዱ ከለዉ ኣብ መገዲ ፀኒሖም ኣበይ ዓድኻ ብሎ፣ ኣበይ ዞባኻ ብሎ፣ እዚ ዲክታተር ብሎም። እንታይ ማለት እዩ ዲክታተር? እንታይ ገይርዎም ነዞም ቆልዑ እዚኦም ዲክታተር? ተምሃሩ ኢልዎም ብናፃ መሃሩ። ትምህርቶም ገዲፎም መፂኦም፣ ገሊኦም ትምህርቶም ወዲኦም፣ ገሊኦም ትምህርቶም ከይወድኡ ኣብዚ መፂኦም ክምልእሉ ዝግብኦም ናይ ስራሕን ናይ ልምዓትን ናይ ብልፅግናን ናይ ህይወቶም ኣብ ዘይዲ ነገር ከዓ ኣብቲ መገዲ ፀኒሖም ዓግትዎም። ስለዚ እዚኦም ደንጎላ ኣይንቀሳቐሱን እዮም። ነቶም ዝንቀሳቐሱ መንእሰያት ግን ፋሕ ኣብሉ። ነዚ ዝንቀሳቐስ ህዝቢ ከዓ እንታይ ገይሮሞ? ነንሕድሕዲኡ ሓንቲ ዒልካ ሓንቲ ሓዲርካ ከም ዘይበሃል ገይሮም። ኩሉ እዚኦም እንትንኦም እንተኢላ ግን ብዛዕባ ኤርትራ ሓሳብ ዝበሃል የብሎም። ከመይ ጌርካ እስኻ ነታ ሃገር ነቲ ህዝብን ትሸጦ? ሽዑ ዶላር ተኻዕበት። እዛ ሕጂ ደብዳቤ ሎማዓንቲ ክትዝርጋሕ ዝወዓለት እንተሪኢኹማ፣ ከምዚ ዓንደ ብርሃን ገዛ ገዛ ከይዱ ዝሰብኮ ዝነበረ እንተሪኢኹሞ፣ ከምዚ ተኸስተ ሃይለ ዝሰብኮ ገዛ ገዛ ከይዱ እንተሪኢኹሞ፣ እዚኦም ኩሎም እንድሕር ሪኢኹም ማለት እዩ፣ ዘየለ ኣብ ኤርትራ እዮም ዝሰብኩ። ኣብ ኤርትራ ዘሎ እዩ ንኤርትራ ክነግር ትኽእል። ኣብዚ ግን ዋላ ሓንቲ ንክስቶ ንረክብ ኢና። ኮት ሰለስተ ኣሎ። 100 ክንሰደልካ ኢና እሞ ኣብ ኤርትራ ዘሎ ስእሊ ስደደልና ብሎ። ሓንቲ ክትዕርፍ ሰበይቲ ኮፍ ተኢላስ ክትልምን ርኢናያ ብሎ። ኣነ እንተዝሓቶም እንታይ ትገብሩ ኣለኹም? ኣበየናይ ቤት ፅሕፈት ትሰርሕ ኣለኻ እንተትብሎ ንመስፍን ሓጎስ ወይ ከዓ ንዓንደ ብርሃን ወልደ ገርግሽ የለን፣ ቤት ፅሕፈት የብሎም። እንታይ ደኣ ትገብሩ? ወልፈር በልዑ። ወልፈር እንታይ ማለት? ለሚንካ ምብላዕ ማለት እዩ። ስለዚ እቲ ብኤርትራ ዘላ ኣደ ክትልምን እዚኣቶም ከ እንታይ እዮም ዝገብሩ ዘለዉ? ኣብ ኤርትራ ጥሜት ኣሎ ብሎ። ነቲ ዝሰርሕ ዘሎ መንእሰይ መንግስቲ እንታይ ገብሮ? ክዕንቁፉ ለይትን ቀትርን። ኣብ ኤርትራ ዘሎ ህዝብና በቃ ጨቁይኖ ዓሲርዎ። ዝገርመኩም ትንፋስ ከይሓልፍ እንድሕር ዝብል ኣሎ መንግስቲ ብዛዕባ ጥሜት ኤርትራ ሕልፍቲ ድያ? ኣብ ገነት ድያ? ኣብ ገነት ዲና ዘለና? ኣብ ኤርትራ ጥሜት ኣሎ፣ ኣብ ኤውሮጳ ጥሜት ኣሎ፣ ኣብ ኣሜሪካ ጥሜት ኣሎ፣ ኣብ ኩሉ ኣፍሪቃ ጥሜት ኣሎ። ብምንታይ? ብሰንኪ ዝመፅኡ ዘሎ ኮቪድ 19 ንመን ደየንበርከኸ? ንመን ከ ደየፅነተ? ብዝያዳ ብዝያዳ ግን ንዓና እንታይ ገይርና? ፈቲንና ደኣ እምበር ኣይሰዓረናን። ንኸይንሰዓር ከዓ እዩ መንግስትና ለይትን ቀትርን ዶባቱ ክሕሉ ረግጥ ዝብል ትእዛዝ ኣመሓላሊፉ። ረግጥ። እታ እንኮ ምርጫ ምርጋጥ እያ። ምኽንያቱ እዚኦም ኩሎም ንሪኦም ዘለና ኣኽላባት ወይ ደንጎላ ሕጂ ከዓ ንኽዕንቅፍና፣ ክስቶ ሓሚሙ፣ ክስቶ ሞይቱ፣ ክስቶ ሓሚሙ፣ ክስቶ ሞይቱ። ስለዚ ነዚ እንታይ ክወሃባ ግባእ? ሽልማት ዮቤል ክወሃብ ግባእ ንኤርትራ። እንታይ ገብሩኻ ግን? ኣብ ኤርትራ ከዓ ሕጂ ጥሜት ሞይታ ኣላ። ኣብ ኤርትራ ጥሜት ተወዲአና ኣዴታትና። ኣብ ኤርትራ እሳቶም ከ እንታይ እዮም ዝገብሩ ዘለዉ? ኣነ ነብሲ ወከፍ ኣብዚ ዘለኻ ስደተኛ 10% ሰሪሕኻ ኣይትበልዕን ኢኻ። ኣብዚ ንፋለጥ ኢና ኩላህና ከም ከብዲ ኢና። ደቅኻ ሰሪሕኻ ኣይትዕቢ፣ ትሰርሖ ቤት ፅሕፈት የብልካ፣ ትሓፅባ ፈረስ የብልካ። እታ እንኮ ምርጫ ምዕብል ልመና ወልፌር ምንባር እዩ። ነዝስ ልመና ኣይኮነን እንድሕር ትብሎ ኮንካ፣ ኣብ ኤርትራ ዘላ ኣደ ጓል 70 ደኣ እንታይ ክትገብር ደሊኻ? ንስኻ ትልምን ኣለኻ። እታ ኣብ ኤርትራ ዘላ ጓል 70 ክትልምን ኣይግባእ። ስለዚ ከምዚ ገይሮም ከዓ ነቶም ዝሰርሑ መንግስትና ክዕንቅፉ ደንጎላ ከዓ ኣብቲ መገዲ ጸንሕዎም ማለት እዩ። መገዲ ምዕባለ እዩ ዘሎ መንግስትና። ድዕንቅፉ ይደልን እዩ ብሰዓት። ጠጠው ደብሎ የለን፣ ግን ክዕንቅፉ ከዓ ኣብቲ መገዲ እንታይ ገብሩ? ሓሶት ኮፍ ኣብሉ። ጸለመ፣ ጽልኢ፣ ቅርሕንቲ። ሕጂ እዚ ዘሎ ህዝብና እንታይ ክነቅሕ ኣለዎ? ምሕብእ ዝጥቀመልካ ሰብ መጀመርያ ብዓድን በውራጃን ድጉስጉሰካ ጓሓፉ። ሓላይ ህዝቢ ኤርትራ መሲሉ ኣብዚ ኤውሮጳ መፂኡ ድጉስጉሰካ ጓሓፉ። ሓላይ ተኮይኑ ኪድ ሳሕል እሞ ከርክበካ የብሉ። ኪድ ሳሕል ከርክበካ የብሉ። ኪድ ሱዳን ከርክበካ የብሉ። ኪድ ኣብ ኢትዮጵያ ግንባር ፍጠር ከርክበካ የብሉ። እታ ደላይ ለውጡ ትበሃል ማለት እዩ። ስለዚ ነቶም ድግፍዎም ተቃወምቲ ሲ ነቶም ትድግፍዎም ቅድም ፍለጡ። ንዓኹም ንርእሲኦም ለሚሶም፣ ንርእሲኦም ሞይቶም ንዓኹም ከዓ ከልምስኹም ክቐትልኹም እዮም ትጎይዱ ኣለዉ። ስለዚ ሕጂ እዚ ዝረኣኹሞ ናይዚ ድንጋይ ዝኾነ ናይዚ እምኒ ዝረኣኹሞ መስፍን ሓጎስ ናብ ዝኸበርካ ብጻይ ደብረጽዮን። ደብረጽዮን ብጻይ እንድሕር ኮይኑስ ቃል ብቃሉስ እንታይ እዮም G15 ዓጋም ከማይ እያ ትብል ነይራ ናይ ድሩዕኻ። ናብ ዝኸበርካ ብጻይ መለስ፣ ናብ ዝኸበርካ ብጻይ መለስ፣ ናብ ዝኸበርካ ብጻይ መለስ። ከማይ እያ ትብል ነይራ ደብዳቤ ናይ ኩሎም ቶም G15 ዝበሃሉ። ናብ ዝኸበርካ ብጻይ መለስ፣ ናብ ዝኸበርካ ብጻይ መለስ። እዚኦም ብጾቶም እንድሕር ኮይኖም እንታይ እዮም ንሳቶም? ንዓና እዚኦም ወያነ እዮም። ስለዚ መለስ ኣይብሎም። ንወያነ ክድግፍ የድሊ ኤርትራዊ ኣሎ። ዋላ 10 ግዜ እቲ መንግስቲ ናትና ሕማቕ ኩን ክትድግፎ እንድሕር ደሊኻ ካልእ ሓደ ንፉዕ ድለ። ኣነ ኣባል ስመር የብለካ። ስመር ዝበሃል ውድብ የለን። ኣነ ኣባል ይኣክል የብለካ። ኣክል ዝበሃል መንግስቲ የለ፣ ውድብ የለ። ሕጂ እቲ ህዝቢ፣ እቲ መንእሰይና እዚኦም ንኸይሰርሑ፣ እዚኦም ንኸይለምዑ፣ እዚኦም ንኩሎም ምዕባለ ከይከዱ ደንጎላ እንዲዮም ኣብቲ መንገዲ ኮይኖም ግን እንታይ ገይሮም ዓጊቶም። ምኽንያቱ ዕንቅፎም ኣሎ። ተምሃሩ ክንዲ ትብልዎም፣ ስርሑ ንደቅኹም፣ ንስድራኹም ኩኑ፣ ስድራኹም እለዩ፣ ኣቦኹም ከይረግመኩም፣ ኣዴኹም ከይረግመኩም፣ ተምሃሩ፣ ንፍዑ፣ እዚ ስደት ተጠቐምሉ፣ ስደት መምህር እዩ፣ ተምሃሩሉ ክንዲ ድብል ኣብዚ ምጺኻ ንዓ ኣክቦ። ውሒዶምና እሞ ብገንዘብ ጌርና ሰብ ክንገዝእ ኢልኩም ኣብዚኣ መስፍን ሓጎስ ተሪእኹሞ። ውሒዶምና ሰብ ገንዘብ ጌርና ክንገዝእ። ምኽንያቱ ንዓና ኣይገብረልናን። እንታይ ውሒዶሞ? እቶም ንዕኦም ደድሕሪኦም ዝዕሰቡ ጫማ ናቶም ዝብሉ። እንታይ ክገብርሎም ሕጂ? ሓደ ናይ ድሮጋ፣ ሓደ ናይ ሓሽሽ። እንዳኸዱ ሓደጋ እንተጋጢሞም ዝገርመኩም ኣይፈልጥዎም እዮም። ብምንም ተኣምር ኣብ ደንበ ተቃውሞ እቲ መጀመርያ ክትፈልጥዎ ዘለኩም ሰብ ቅተይልካ ባዕልኻ ኢኻ ትሕተተሉ። ክትፈልጥዎ ዘለኩም መንእሰያት። ሰብ ሃሪምካ ባዕልኻ ኢኻ ትሕተተሉ። ሰብ ጸሪፍካ ባዕልኻ ኢኻ ትሕተተሉ። እዞም ብድሕሪት ኮይኖም ዝደፍኡኹም ዘለዉ ተን ገንዘብ ምስ ተቐበሉ ንዓኹም ኣይንታይኩም እዮም። ኣብ ከምኡ ከይትኣትዉ፣ ከይትጋገዩ፣ ንዓኹም ክጠቕመኩም፣ ንስድራኹም ክጠቕመኩም እንድሕር ኮንኩም መጀመርያ እቲ ስደት ተጠቐምሉ። ተጠቐምሉ ስደት። ዝኾነ መንእሰይ ኤርትራ ክጥቀምሉ ኣለዎ። ዋላ እቶም ደገፍቲ መንግስቲ ንበሃል ቅድም ተጠቀምቲ ናትና ክንከውን ኣለና። መንግስቲ ኤርትራ በሊሕ እምበር ስእሉ ጽርግያ፣ ጨጉሩ እንዳስተየ ዝኸይድ እውን ኣይፈቱን እዩ። ተሰዲድካ እውን ነቦኻ ነዴኻ ኹን። ተሰዲድካ ንስድራ ቤትካ ኹን። እንቶ ብስራሕ፣ እንቶ ብትምህርቲ። ድሕሪኡ ንሕና ንሃገር እምበር ኣብዚ ምያ ደይብልካ እንድሕር ኮንካ ኣነ ኤርትራዊ ኢልካ ናይ ኤርትራ ኣብዚ ተወቂጥካ ከይድካ እንታይ እሞ ክገብረላ ኤርትራ? ሰለፍካ ኣሕቢጥካ ኣብዚ ካርታ ኤርትራ ጌርካ ከይድካ እንታይ ክዓብሰላ ኤርትራ? ቅድሚ እታ ካርታ ኣብዚ ደላ ንስኻ ንኤርትራ ክትገብረላ እንተኾንካ ንፉዕ ሰራሕተኛ ኹን፣ ንፉዕ ተምሃራይ ኩን፣ ንፉዕ ናይ ሞያ ኹን። ስለ ዝተወቀጥካላ፣ ስለ ዝተቆንከካላ ኣይኮነን ኤርትራ ንዓኣ ትጠቕማ ዘለኻ ስኻ። ዕየየላ ቅድም፣ ቅድም ንነብስኻ ኩነሉ። ድሕሪኡ ስኻ ንነብስኻ እንድሕር ኮንካ መንግስቲ ኤርትራ ኸዓ እንታይ እዩ? ንስድርኡ ዝኾነ፣ ንነብሱ ዝኾነ እንታይ ትብል ነይራ? ሓደ ሕቶሲ ንክቡር ፕሬዚደንት ኢሳያስ ኣፈወርቂ ሓንቲ ሕቶ ቀሪባትሉ ነይራ። ኣለዉ ኣብ ደገሲ 2% ከይከፈሉ ኣዳናጊሮም ዝነብሩ፣ ነዚኦምስ እንታይ ትብሎም ኢልዎም። ንስድሮኦም ከ ይሕግዙ ዶ? እወ። ስለዚ ንመንግስቲ ኤርትራ 2% ከፊሎም ኣለዉ፣ ብኸምኡ ዝበልኩም ተረድእዎ ኢልዎም። ንስድሮኦም እንድሕር ሓጊዞም 2% ከፊሎም ኣለዉ ኢሎም፣ ግደፍዎም ኢሎም። ምኽንያቱ ነቲ ህዝቢ እንድሕር ትሕግዙሎም ሲ በቃ ህዝቢ ሰብ እዩ፣ ንፉዓት እዮም። ግደፍዎም፣ እንድሕር ህዝቦም ትሕግዙሎም፣ ስድሮኦም ይሕግዝዎ፣ 2% ከም ዝኸፈሉ ሕሰብዎም ኢሎም። ንሕና ንጸልእ ዘለና ንስድሮኦም ዘይሕግዙ፣ ንነብሶም ዘይኮኑ፣ ኣብ ዘይከውን ኮለል ዝብሉ ማለት እዩ። ሕጂ ኩሉ ግዜ ኣብዝን ወዲ ከምዝን ኩሉ ሻዕ ክንሪኦ ከለና ከም ደቂ ሰባት ማለት እዩ። ንሕና መጀመርያ ሓደ ኣብ ዘይከውን ፖለቲካ፣ ኣብ ዘይከውን ስራሕ፣ ንነብስኻ ከይኮንካ ብዛዕባ ሃገር ክትዛረብ መን ከፍቅደልካ? ደሓር በዓል ኩስቶ ኢና ተቃወምቲ፣ ንሕና እኮ ናይ ኩስቶ ሰዓብቲ ኢና፣ ንሕና እኮ ፕሮፋይል ትቕይር ኢኻ። ፕሮፋይል ናይ መን ኢኻ ትቕይር? ፕሮፋይል ናይ መስፍን ሓጎስ፣ ፕሮፋይል ናይ ውጩ ባዚ ሃበኒ ሽሙ ሃቡኒ ናይ መን ኢኹም ትብሎ እዚ ድሩዕ እንታይ ኢኻ ክትገብረሉ? ድሩዕ እንታይ ከም ዝኣበሰ ኣብ ኤርትራ ፍለጥ ቅድም። ብሓዉ ብምሉእ ተዘርዚሩ ኣሎ። ምሉእ ምስጢር ናይ ኤርትራ ንወያነ ረኪቡ ኢሉ። እታ ገበን ትበሃል እዚኣ፣ ካብዚ ንላዕሊ ገበን ኣሎ። ዋላ ብውልቂ እንተዝኸውን እኮ ሓደ መሓዛይ እንተሎ፣ ንኣብነት፣ ሚሉ እንድሕር መሓዛይ ኮይና፣ ጭማር እንድሕር መሓዛይ ኮይኑ፣ ኣነ ንሱ ናትና ኣለና ሰክሬት። እቲ ናተይ ሰክሬት እንድሕር ድህበለይ ኮይኑስ ቀቲልኒ ዶ ይቀተልኒ? ኣነ እቲ ሰክሬት ናቱ እንድሕር ድህቦ ኮይነስ ቀቲለዮ ዶ? እዎ። ካብዚ ንላዕሊስ እንታይ ክትገብሩ ዘለኩም? ምስጢር ናይ ኤርትራ ኣውፂኡ እንድሕር ሂቡስ ንኤርትራ ሸይጡ ዶ? እዎ። ንምንታይ እሞ ፕሮፋይል ክትገብሩ ናይ ቀታሊ ወናይ ሸያጢ? ቢተወደድ ትገብሩ፣ ናይ ቢተወደድ። ቢተወደድ እኮ ከምዚ፣ እቲ ፍትሓዊ ዝበሃል ሰብ ከምዚ ኢሉ ተዛሪቡ ቢተወደድ። ቢተወደድ ዝገበሮ ገበን ግን ኣይትፈልጡን እዮም። ቢተወደድ ሰራቂ፣ ቢተወደድ መዳናገር፣ ቢተወደድ ቀጣፊ፣ ቢተወደድ ሃገር ዝሸጠ፣ ቢተወደድ ናዕቢ ዝገበረ፣ ናይ ኣውራጃ ጎስጓስ ዝገብር ነበረ። እንድሕር ኢለኩም ክትኣምኑ፣ ንስኹም ኣይትኣምኑን እንትኾኑ። ብጭብጢ በታ ቪድዮ ዝዛረባ እንተሓቲተኩም ግን ኣይትምልስዋን እዮም። ናይ ኣውራጃ ሰራይ እናጎስጎሰ ከላ እያ እታ ቪድዮ ደላ። እሞ ኣብቲ ግዜ እቲ ምዕቡል ዘመን ኣይነበረን። እታ ቪድዮ ካበይ መፅያ? ስለምንታይ ከ ብቪድዮ ክቕዳሕ ተገይሩ ንህዝቢ እንዳጎስጎሰ? ሓደ ካብዚ ንሓንጎልኩም ክትምርምርዎ ኣለኩም። ኣውራጃውን ዓሌታውን ኣነ ሰዓቢ ናቱ ክኸውን እንድሕር ኮይኑ ኣነ ጨናዊ እየ። ሰብ ኣይኮንኩም። ስለዚ ዝኾነ ትግራዋይ ናይ ቢተወደድ እንተገይሩ ኤርትራዊ ክመስሎ ይኽእል እዩ። ዝኾነ ትግራዋይ ናይ መስፍን ሓጎስ ተገይኑ ኤርትራዊ ክመስሎ ይኽእል እዩ። ዝኾነ ትግራዋይ ናይ ውጩ ተገይሩ ኤርትራዊ ክመስሎ ይኽእል እዩ። ከምኡ ግን ኣይኮነን ትሕቶ። ፕሮፋይል ድሌት ዋላ ኣብ ገዛኻ ዓብ መንደቕ ጌርካ ግበረሎ። መጀመርያ እዞም ሰባት እዚኦም እንታይ ኮይኖም እዮም ተኣሲሮም? ሓደ ካብቲ ን30 ዓመት ዝተቓለስናሉ ሰውራ፣ ካብቲ ዘይተኣደነ ክቡር ዕፅምን ደምን ዝኸፈልናሉ መስዋእቲ፣ እዛ ሃገር እዚኣ ካብ ባርነት ተቆንጢጡ ናብ ባርነት ክመልሱ ክድዓት ከምዚ ዝገበሩስ እንታይ ኢኻ ክትገብሮም? ሕጂ እዝን ወዲ ከምዝን ኩሉ ግዜ ክንሪኦ እንድሕር ኮይና፣ መጀመርያ ንሕና ከም ኤርትራውያን ሰብ ገበን እንድሕር ገይሩ ገዛ ኣሎ፣ ኣብ ዓለም ሙሉእ ገዛ ኣሎ። ሰብ ገበን ገይሩ መኪና ጌርካ እንካ ተዛወር ኣይትብሎን ኢኻ። ዋላ ወድኻ እንድሕር ገይሩስ፣ ዋላ ገበን እንድሕር ገይርክስ፣ እዛ መኪና እንካ እዛ መፍትሕ ኣይትብሎን ኢኻ። ምሽ ዶ ዝኾነ? እዞም G15 ዝበሃል ካባና ንላዕሊ ንመን ቀርብዎም? ንመጋድልቶም። ካባና ንላዕሊ መን ፈትዎም? መጋድልቶም። መጋድልቶም ክኣስርዎም ዘገደዶም ምኽንያት ግን ኣሎ። ፍላስፋ ወዲ ኤፍሬም እንታይ ኢሉ መስለኩም? ብዘይ ምጻእ መጺኦምና እዩ። ብመን? በታ ሃገረ ሰማእታት ዝኾነት። ብመን? በታ ዕጽምቲ ሰማእታት ዝመሓልናላ እዩ። በታ ከም ቅርኒብ ዓይንና ንሕና ዋጋ ከፊልና ዘምጻናይ ሃገር ዋጋ ዝተኸፈልናላ እዩ። ብኣ መጺኦምና እዩ። ከይፈተና ካልኣይ ግዜ ታሪክ ክንሰርሕ ንግደድ ኣለና እምበር፣ ሓደ ወለዶስ ሓደ ግዜ ጥራሕ ታሪክ ክሰርሕ እዩ። እሞ እዚ ጥራሕ ከይኣኽሎም ከ ናዕቢ፣ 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 ናዕቢ። እዚኦም እንታይ እዮም ሕጂ? ነቲ ዘሎ ምዕባለ ናጽነት ንምዕንቃፍ ሓደ ደንጎላ ኮይኖም ጠጠው ኢሎም ንህዝቢ ኤርትራ። ምስ መን እዮም ከ ዝራኸቡ እንድሕር ኢኹም? ምስ ተጋሩ። ኩሎም እዞም ተጋሩ ደንበ ተቃውሞ ኢሎም ባዕላቶም ዝጭርሑ ወይ ከዓ ሰብኣዊ መሰላት ዝበሃሉ ኩሎም ተጋሩ እዮም። ኤልሳ ጭሩም ኤርትራዊት ድብሉ ሰብ ኣሎ። ኤርትራ ስኢኑ መበቆል ናይ ኤርትራ ይብላን ኤልሳ ጭሩም። ኣነ ሓብተይ እያ ክትብል ትኽእል ኢኻ፣ ንስኻ ግን ዓጽምኻ ኣይትፈልጦን ኢኻ። እንድሕር ሓብትኻ ኮይና። ኣነ ፈልጣ እያ ሓብተይ እያ ተልካ፣ ንስኻ ወለዶኻ ኣይትፈልጦን ኢኻ። ንኤርትራ ኣይትፈልጣ፣ መበቆል ናይ ኤርትራ ይብላን። ደድሕሪ ኤልሳ ጭሩም ትኸዱ ኣሎ። ኤልሳ ጭሩም ንሳ ንእሰያስ ከይዳ ኣብ ኣስመራ ርእየ ትብል። ንእሰያስ ከምኡ ኢላ ሕጂ ትዛረብ ኣላ። ኣነ ቪድዮ ዳሓዝክዎ ኣሎ ኣብ ኣሜሪካ ዝገበረቶ። ሓደ ዓቢ ሰብኣይ ወዲ 70 ዓመት ዳሓተታ። ድሕረ ባይታኻ ሕተት፣ ድሕረ ባይታኻ ንገርና፣ እዛ ጓለይ ቅድሚ ምጅማርካ ኣኼባ ድበላ። እንታይ ኢላቶ? ኣነ ኣብ ኣዲስ ኣበባ ተወሊደ ዓብየ፣ ኣብዚ ዓዲ እንግሊዝ መጽየ፣ ናይ ሕጊ ተማሂረ፣ ኣነ ንኤርትራ ኣይፈልጣን እየ። ንኤርትራ ዘይትፈልጣ ደኣ ከመይ ጌራ ንእስያስ ረኺባቶ? ሕጂ እቲ ሓሶት ናይ ወያነ ማለት እዩ። ንሳ ሕጂ እንታይ ትብሎም? ናይ ሰራያ ትብል። ናይ ሰራያ መበቆል የብላ። ዓሌት ናይ ሰራያ የብላ። ኣብ ሰራያ ዝዓበየ ትግራዋይ ሓረስታይ ግን መሊኡ ኣሎ። ኣነ ወዲ ካርነሽም እዩ። ካርነሽም ዝዓበየ ሓረስታይ ትግራዋይ መሊኡ ኣሎ። ዝኾነ ተቃዋሚ ናይ ኤርትራ እንድሕር ስሕረ ባይቶ ናቶም ክትፈልጡ ደሊኹም፣ በቲ ኣተሓሳስባ ናቱ ኢኹም ትፈልጥዎ። ሕር ኤርትራዊ ክቃወሙ ይኽእል እዩ። ሓዉ ግን ኣይባእስን። እወ፣ ክቃወሙ ይኽእል እዩ። ኣይተዋሓጠለይን ክብል ይኽእል እዩ። ዓዱ ኣይጸልእ፣ መንነቱ ኣይጸልእ፣ ንኤርትራዊ ኣሕሊፉ ይህባን እዩ። ስለዚ ንሕና ምናልባት እዚኦም ወዲ ከምዚኦም ደንጎላታት ሕጂ ኣብ መንገዲ ምዕባለ ኮይኖም ንመንእሰያትና ድዕንቅፎም ዘለዉ መንእሰያትና ክመሃረሎም ግባእ መጀመርያ። እዚ ዝገብርዎ ዘለዉ፣ እዚ ኣብዚ ከድና ንዓቢ ክንገብር ኢና ገለመለ። ሕጂ ኣይኮነን መስፍን ሓጎስ ደንጎላ ዓጢቑስ ኣብ ኤምባሲ ናትና ክኸይድ ገለመለ። ገና ካብቲ ገዛ ክትወፅእ ከለኻ ኣበይ ዘለኻ እንታይ ከም ትገብር ትፍለጥ ዓድስ እንታይ ሃሞ ትገብር? ንወያነ መለመኒ ክኾኖ ግን ከምቲ ዝረኣኹሞ ገንዘብ ሃቡና ክንውድብ ኢና፣ ተጋሩ ሃቡና፣ ሚድያታት ናብ ዘሎ ናይ መንግስቲ ክዕፆ ኣለዎ፣ መንግስቲ ናይቶም ሃገራውያን ሕቆ እዮም ክስበር ኣሎ። ሕጂ ራዩ ኤርትራዊ ከምኡ ይብል፣ ሕቆ ኤርትራዊ ክስበር ኣለዎ ድብል መን እዩ? ጥራይ ትግራዋይ። ኣበይ ፀሃየ ከምኡ ኢሉ ሓደ ግዜ ኣብ ኣሜሪካ ኮይኑ ሕቆ ኤርትራውያን ክንሰብሩ ኣለና ኢሉ። ቅንይ ምስ በላ ካብ ምድራዊ ገዲፍናዮ ኣለና። ህወሓት ገዲፋቶ ኣላ። ለይትገድፍዎ ኣቶ ኢሳያስ። እታ ሕቆ ክትሰብራ ድበልካ ደይ ትሰብራላ። ከምቲ ልደርጊ፣ ልሶቪየት ሕብረት ልሰዓርናዮም፣ ልሻዕብያ ክንስዕሮም። ደይ ትስዕሮም ደኣ ኣበይ ኣለኻ? ገብሩ ኣስራት። ኩዕሶ ክንቀልዕ ኢና፣ ኣበይ ኣላ እታ ኩዕሶ ተቐልዐት? ሓይሊ እኒኤና፣ ኣበይ ኣሎ እቲ ሓይልኹም? ካብ ኣዲስ ኣበባ ደኣ ፈቲኹም ተጋሩ ወሪድኩም? ትግራዋይ ቁርዲድ ደኣ ካብ ኣዲስ ኣበባ ወሪዱ? ትግራዋይ ቁርዲድ ደኣ ካብ ናዝሬት ፈትዩ ድዩ መፂኡ? ትግራዋይ ቁርዲድ ደኣ ነፈርቲ ገዲፉ መፂኡ? ትግራዋይን ቁርዲድን እኮ ሓደ እዮም። ቁርዲድ ዝበሃል ኣሎ ኣብ እንስሳ ዝለግብ፣ ደዓሾ ቁርዲድ ከዓ ምስ ዝሞተ ቆርበት ይሽየጥ። ልክዕ ከምኡ እዩ። ስለዚ ሕጂ እቲ ሓሶት ምናልባት ካብ ትግራይ ክገዝእዎ ክእሉ እዮም። ኣብ ዓለም ምስ ሰይጣን ዝመሳሰል ትግራዋይ እዩ። ናይ ሎማዓንቲ ዝነበረ ምርጫ ገለ ካብቲ ሎማዓንቲ ዝሰማዕኽዎ ንሓንቲ ከምዚ ኢላ ተኸቢባ ዘሎ 250 ዝኾኑ ምልሻ ኣለዋ ድሕሉ ጸጥታ ተባሂሎም። ሓደ ሰብ ልዕሊ 100 ወረቐት ክእቱ ክእል እዩ። ናይ ኣባ ሓጎይ ዋላ ሞይቱ ከሎ፣ ናይ ኣደይ ዋላ ሞይታ ከላ ታድዩ፣ ኣብ ኣሜሪካ ኣሎ ሓወይ፣ ናይ ኣብ ኣሜሪካ ዘሎ ሓዉ፣ ናይ ሓወይ ገሹ ኣሎ ሎማዓንቲ ክሓርስ ወፊሩ ናቱ። ሓደ ሰብ ልዕሊ 50 ወረቐት እቱ ኣብ ሓደ ማለት ናይ ኩሎም በዓል ውክልና ዝበሃል ኣብ ምርጫ ውክልና ኣሎ ድዩ? ካልእ ተጠንቀቕ መፁኻ እዮም፣ ንሕና ሓያላት ኢና። ሻዕብያ ከማን መሊስናዮም እምበር ትሪኦም ኣለኹም ሰራዊት ኣበጊሶም። እዞም ናይ ሳዋ ተምሃሮ እኮ እዮም። ስለዚ ኩሉ ግዜ እንታይ እዩ? እዞም ናይ ሳዋ መጀመርያ እቶም ናይ ሳዋ ንዓዶም ይኸዱ ኣለዉ። ንዖም ግን እንታይ ኢሎሞም? ሻዕብያ መፅና ኣለዉ። ተጠንቀቕ ትግራዋይ፣ ሻዕብያ መፅኻ ኣለዉ። ምድላዋቶም ኣጠናቒቖም። እቲ ናይ መረፃ ትግራዋይ ንመን መርፅ እንተልካ ንትግራዋይ። ትግራዋይ ተመሪፁ ኣይተመሪፁ ዋላ ሓንቲ ደምፆ ነገር የለን። 28 ዓመት እንታይ ደምፆ ኣሎ? ብዛዕባ ምርጫ ሓድሽ መሲልዎም ኣሃ ዝበሃሉ ዝዘራረቡ ኣለዉ። ትግራዋይ ተመሪፁ ትግራዋይ እዩ ዝምረፅ። መን እዩ ዝምረፅ? ኣታ መን ኢኻ ዘለኻ? እታ ከዲስ ዓብዱ ዲኻ ትበሃል ትግራዋይ? ከዲስ ውፃእ። እንጂ እዚ ከምዚ ዓይነት ኩሉ ግዜ ማለት እዩ። ከምዚ ናይ ትግራይ ንብሎ ዘለና ሕጂ ነቲ ህዝቢ ጥራይ ብሓሰብ ጅሆ። እንታይ ኢሎሞም ኣብቲ ኣኼባ? ንሕና ከምቲ ናይ ቀደምስ ኣይንሕሱን ኢና። ከምቲ ናይ ቀደምስ ምድንጋር ዘይብሉ ምርጫ ኢና ንገብር ሎሚ። ቀደም ከዳናግሩ ከም ዝነበሩስ ባዕሎም ፈልጥዎ። ከምቲ ናይ ቀደምስ ምድንጋር ዘይብሉ ኢና ንገብር ዘለና። ከምቲ ናይ ቀደም ን28 ዓመት ከም ዘዳናግሩ ነይሩ። ሕጂ ኸ ትግራዋይ ተቐይሩስ እንታይ እሞ ክገብር? ኣብ መሸማዕ ሒዝካ ካርድሲ፣ ኣብ መሸማዕ ሒዝካ ምርጫ ኣሎ። ኣብ ሻንጣ ጌርካስ ምርጫ ኣሎ። ሕጂ እዚ ነቶም ተጋሩ ወይ ነቶም ካልእ መሕለፊ ግዜ ጠቕሞም እዩ። ምርጫ ኣብ ትግራይ ዘሎ ምርጫ ዝመስሎ ግን ሰብ ኣሎ። ቆፎ እኮ ብማይ ተሰሪሓ ብማይ እያ ተኩዖ። እንታይ እሞ ትርጉም ኣሎ? ትግራዋይ መሪፁ ንትግራዋይስ እንታይ ለውጢ ድመፅእ ኣሎ? ቆፎ ብማይ ተሰሪሓ ብማይ እያ ትፈርስ። ትፈልጦ ኢኹም። ስለዚ ትግራዋይ ተመሪፁ ኣይተመሪፁ ግን ደምፆ ነገር የለን። ሓቅኻ ግርማይ። ስለዚ ጭማራይ ማለት እዩ። ሕጂ ወዝን ወዲ ከምዚ ንሕና መጀመርያ ምስዚኦም ርክብ ዘለዎ ዝኾነ ሰብ እዚኦም ነዛ ሃገር እዚ ኣንጻራ፣ ነዚ ህዝቢ እዚ ኣንጻሩ ዝኾነ ሰብ ክትቃወም መሰልካ እዩ። ተቃዋሚ ኢልካ ኣፍ ልብኻ ንፋሕ። ክትቃወም ከለኻ ግን እስኻ ትድግፎ ዘለኻ ኸ ንመን ኢኻ ቅድም ፍለጥ። ሰልፍ ኮንፊደንስ ናትካ ተለካ ውራይካ እንዳገበርካ ግበር። ውራይካ እንዳገበርካ ኣነ ከምዚ ጎዲሉ ኣሎ፣ ኣነ እዚ ተቃውሞ ኣለኒ በል። ምስ ሓውኻ ኸ ተፋቐር፣ ምስ ሓብትኻ ተፋቐር። ምዕቡል ኩን። ምዕቡል ፖለቲካ ኣብዚ ኤውሮጳ ኣሎ። ኣብ ምዕቡል ዓድኻ ኢኻ ዘለኻ። ብዓሌት ዘይበኣሱ፣ ብበትሪ ዘይጻረፉ ኣብዚ ዘለኻ ማለት እዩ። ምዕቡል ኩን። ምስ ሓውኻ ጎረቤትካ ተቃዋሚ ኢልካ ሓዊ ምልምማን ትኽልኣሉ ኣሎ። ከምኡ ኣይኮነን። ምውሳብ ትከላል ኣሎ። ከምኡ ኣይኮነን ፖለቲካ። ምዕቡል ፖለቲካ ኣየባእስን ኣይቃትልን። ንስኻ ምዕቡል ክትኮን ተኾንካ ዋላ ሓንበጃ ክተባህል እንታይ ገደሰካ? ኣነ ኣይድግፈካን እየ፣ ኣይድግፎን እየ ነዚ፣ እስኻ ኣነ ኸኣ ድግፎ እየ። ኣብ ካልእ ንምእታው ግን እንታይ ኣምጽኦ? ብዛዕባ ናይ ካልእ ካልእ እዩ። ነንሕድሕድካ ግን ክትከባበር እዩ ዘለካ። ነንሕድሕድካ። ደሓር ኣብ ስራሕኻ ንፉዓት ክንከውን ኣለና። ኣብ ሞያ ንፉዓት ክንከውን ኣለና። ኣብ ትምህርቲ ንፉዓት፣ ድሕሪኡ ብዛዕባ ፖለቲካ ምድጋፍ ምቅዋም። ንኹሉ ህዝቢ ኤርትራ እየ ዝብል ዘለኹ። ንኹሉ መንእሰይ ኤርትራ። ቅድም እስኻ ነቦኻ ነዴኻ ኩን። ድሕሪኡ ንሃገር ትኹን። ነቦኻ ነዴኻ ከይኮንካ ቴሌፎን እንዳዓጸኻ ኣብ እዝኖም ንስድራ ቤትካ ካብ ትኸይድ 3 ዓመት ጌርካ 3 ዓመት ኣለኻ ዲኻ የለኻን ሃለዋት ናይ ህይወትካ ክሓቱ ዝድውሉ ስድራ ቤት እስኻ ሕጂ ተቃዋሚ እየ ትብል፣ እስኻ ሕጂ ደጋፊ እየ ትብል። ኖ፣ ደጋፊ ኮንካ ተቃዋሚ ኮንካ እንታይ ዳ ናይ በይንኻ ዓለምካ። ዓለም ናትካ እንታይ እዩ? ዓለም ናትካ በቃ ስሬኻ ምምላቕ፣ ስሬኻ ምሊቕካ ከዓ ሕብሪ ምልካይ። ስለዚ ሕጂ ዳውን ምባል ወይ ኣነ ህግደፍ ኢልካ ባንዴራ ኣለዉ ገሊኦም ዝኽደኑ ወይ ማልያ ዝኽደኑ ኣለዉ። ሓንሳእ ምስ ተኸደንዋ ኣነ ህግደፍ ይብሉ። ቤት ጽሕፈት ህግደፍ ኣይፈልጡ፣ ኤምባሲ ኣይፈልጡ፣ ኣባልነት ህግደፍ የብሎም፣ ዋላ ዝኾነ ይኹን ዘይብሎም፣ መርገጺ ዝበሃል ዘይብሎም። ሕጂ እዚኦም እንታይ ኣፎም እዮም። ቅድም ንዖም ይኾኑ ኣለዉ። ንነብሶም ዘይኮኑስ ኣበይ ከም ዘለዉ ዘይፈለጡስ ብዛዕባ ህግደፍ ክልፍልፉ ድዕሉ። ኖ፣ ህግደፍ ንፉዕ እዩ ዝፈቱ። ቅድም ንህይወቱ፣ ድሕሪ ንስድራ ቤቱ፣ ድሕሪኡ ንሃገሩ። ብሓጺሩ። ስለዚ ዓዲ ኣቦና ክንምለስ እንድሕር ኢልካ ወይ ዓዲ ኣቦኻ ዘሎ ስድራ ቤት ክትኣሊ እንድሕር ኮንካ፣ ቅድም ቀዳድም ኣብ ኤርትራ ሽግር ከጋጥም ከሎ ሓደ ኢድ ንኹን። ኣብ ኤርትራ ንዓ ናይ ኮቪድ ኣዋጽእ፣ ኣነ የዋጽእን እየ ንህግደፍ እየ ትብል። ኣብ ኤርትራ ሓሚሙ ሞት ተስኢንካ ብጥሜት መይቱ ሰብ ትብል። ብኮቪድ ክመውት ዘይረኣኻስ ብሕማም ብጥሜት ክመውት ርኢኻ? እዚ ወዲ ከምዚ ሕጂ ሓደ እቲ ሓሶት ናይ ወያነ ቅድም ቀዳድም ግደፍዎ። ሓሳዊ ወያነ ጥራይ ኣብዛ ዓለም ትግራዋይ ማለት። ስለዚ ንሕና በዞም ዘይንቀሳቐሱ ሬሳ ኣንጻር ሃገርን ህዝብን ደንጎላ ርእሶም ተመሲሖም ዘይድረሩ ረሲኣን ኣየውፍሩ ኣይእትዉ። እዚኦም ኣብ ገዝኦም ኮይኖም ተዛረቡ ወይ ኣብ ገዝኦም ኮይና ናይ ዓጋመ ሚድያ እንተዛረብኦም ሰብ ድመስለኩም ኣለኹም። ኩሉ እዚ ናይ ደጋፊ ናይ ኣነ ከምዚ እየ ተቃዋሚ እየ ድብል ናይ ዓጋመ ዘርኢ ዘለዎ። ሓደ ብሓደ ብምሉእ በብሓደ ንፋለጥ ኢና። ናይ ዓጋመ ዘርኢ ዘለዎ ኩሉ። ናይ ዓጋመ ዘርኢ ዘለዎ ከዓ ከምኡ ክገብር ከዓ ተፈጥሯዊ ባህሪ እዩ። ዓጋመ እንታይ ማለት? ዓጋመ ብቃል ብቃል እኮ ሸይጣን ማለት እዩ። ሸይጣን እንታይ ማለት? ሓሳዊ። ሸይጣን እንታይ ማለት? ሰራቂ። ሸይጣን እንታይ ማለት እዩ? ደም ጥራይ ዝሰቲ፣ ምዕባለ ዘይፈቱ፣ ብልጽግና ዘይፈቱ፣ ፍቕሪ ዘይፈቱ። ስለዚ እዚ ኣበይ ድውለድ እንድሕልካ ኣብ ትግራዋይቲ ኣደ ድውለድ። ትግራዋይቲ ኣደ እዚኣ ትወልድ። ካብዚ ንላዕሊ ትግራዋይቲ ኣደ ትወልድ እያ ትብል። ማይክ በካ ከሊ ትግራዋይ ደውል። ብዛዕባ ምርጫ ናይ ወያነ ይግበሩ ኣይግበሩ ገለመለ ትግራዋይ ምርጫ ገይሩ ኣይገይሩ ንመን እዩ ድመርጽ ገለመለ። ሕጂ ደብረጽዮን ንዓይ እንተዘይመሪጽኩም ኣይከውንን እዩ። እንታይ ደኣ ንደብረጽዮን ክትመርጽ ኣለካ ከይፈተኻ። ንደብረጽዮን መሪጽካዮ ደምጻልካ ለውጢ ኣሎ ድዩ ክትሕቶ ግን? ዋላ ካልእ ሰብ ተመረጽካ ደምጻልካ ለውጢ ኣሎ የለን። ቆፎ ብማይ ተሰሪሓ ብማይ እያ ትፈርስ። ትግራዋይ ከዓ ትግራዋይ ተመሪጽካዮ ትግራዋይ እዩ። ወላ ሓደ። ትግራዋይ ንትግራዋይ እንተመሪጹስ ወላ ሓደ። ስለዚ እዝን ወዲ ከምዝን ንሕና ኩሉ ግዜ ምስትውዓል ክንፈልጦ ዝግባኣና መጀመርያ እዚ ደንጎላ ኣይንቀሳቐስን እዩ። ንዝንቀሳቐሱ ይዕንቅፍ ንብል እንድሕር ኮይንና እዚ ደንጎላ ዝኾነ ስነ ሓሳብ ናይዚኦም ንሪኦም ዘለና ኣንጻር ልምዓት ህዝቢ ኤርትራ፣ ኣንጻር ፍቕሪ ህዝቢ ኤርትራ፣ ኣንጻር ሓድነት ህዝቢ ኤርትራ ሲሎም ኣብ መገዲ ጸኒሖም ዝዕንቅፉኻ ማለት እዮም። ደንጎላ ኮይኖም ኣይንቀሳቐሱን እዮም፣ ግን ነቶም ዝንቀሳቐሱ ይዓግቱኻ። ኣብዚ ሰዓት እዚ ኤርትራዊ ብሉጽ ሕሩይ ክኸውን ኣለዎ። ነፍሲ ወከፍ ኤርትራዊ ሕድሕዱ ከዓ ምክብባር ክህሉ ኣለዎ። ሕድሕዱ ክንፋቐር ኣለዎ። ዋላ ኣብዚ ሚድያ ክንበኣስ የብልናን። ዋላ ኣብዚ ሚድያ ክንጻረፍ የብልና። እቶም ኤርትራውያን እየ ዝብል ዘለኹ። ብስም ኤርትራውያን ዝሽቅጡ ተጋሩ ኣይኮንኩን ዝብለኩም ዘለኹ። ኣለዉ እኮ ተጋሩ ከለውስ ኣነ ኤርትራዊ እየ ድብል ብሓይሊ። ኤርትራዊ ክኸውን እየ፣ ዲሞክራሲ ከስፍነላ እየ ንኤርትራ፣ ትግራዋይ ኣይኮን። ሕጂ ከስፍነላ ድዩ? ኣይኮንን። እንታይ ዳ? ኣነ ከምኡ ገይረ ግን ነዚ ህዝቢ እዚ ክበታትኖ ኣለኒ። ስለዚ ኣጆኻ ከምዚኻ፣ ኣጆኻ ከምዚኻ፣ ኣጆኻ ከምዚኻ ነቶም ተጋሩ። ንኣብነት ከም በዓል ካልድ ዓብዲ ኩሉ ግዜ ከምኡ ንብሎ ማለት እዩ። ከም በዓል እዚ ወዲ ቺሮስ። ናይ ትግራይ እምነት ዘለዎም ከም በዓል ኣናፊለስ መስኪቶ ጠበቕ ማለት እዩ። ሕጂ ኩሉ ኣብዚ ንወዲ ከምዚ ንሕና መጀመርያ እቶም ኤርትራውያን ንበሃል ቅድም ቀዳድም ተቃወም ደግፍ ቅድም ንነብስኻ ኹን። ተቃወም ደግፍ ቅድም ንነብስኻ፣ ድሕሪኡ ንስድራ ቤትካ፣ ድሕሪኡ ኸ ንመን ክትከውን ዶ ኢኻ? ንሃገርካ። ምስ መን? ምስቲ ለዋህ ህዝብኻ፣ ምስቲ ፈቃር ህዝብኻ፣ ምስቲ ሓላይ ህዝብኻ። ምስ ህዝብኻ እንድሕር ተፋቒርካ፣ ኣንስኻ ተቃዋሚ መን ኢኻ? ተቃዋሚ መን ይፈልጠካ? ተቃዋሚ ገሊኹም ኣለኹም እኮ ደይትፈልጡ፣ ንሕና ተቃወምቲ ኢና ገለ ድብልኹም፣ ሆ ድብሉ፣ ግን ኣብ ኣስመራ ከይዶም ገዛ ድሰርሑ፣ ገዛ ድገዝኡ ኣለዉ እኮ እዮም። ገንዘቦም ኣብኡ ባንኪ ደቐምጡ ኣለዉ። ንዓኹም መጋበርያ ዝጥቀምልኩም መሊኦም ኣለዉ። ኣብ ደንበ ዕንክሊል ማለት እየ። ኣነ ድፈልጦም ኣለዉ ብዙሓት። ንዓኹም ኣብዚ ዳውን ዳውን እንዳበሉ ብድሕሪት ኮይኖም ኣብቲ ካሜራ ደይረኣዩ ለይትን ቀትርን። ግን ኣስመራ ከይድካ ተኸድካ ካብኣ ኣስመራ እንዲ ደለኹ ዝተዳብሉኻ ኣሎ ዶ? እንታይ ዓዱ እዩ ኸይድ። ዓዱ ኸይድ መሰል እዩ። ኣብዚ ዳውን ዳውን ኢሉ መን ብጥራጡ ስሒቑ? ዳውን ዳውን እንታይ እዩ? ጎምኡ እንተዘይነፊሳ ማክዶ ጎረሩ እንተዘይነቐጭ ዋላ ሓንቲ። ስለዚ ኩሎም ሕጂ እዞም ኣብዚ ዘለዉ ደንጎላ ይንቀሳቐስን እዩ፣ ንዝንቀሳቐሱ ይዓግት እዩ። ግን እዞም ኣብዚ ዘለዉ ሕጂ ኣንጻር ሓድነትና፣ ኣንጻር ልእላውነትና፣ ኣንጻር ምዕባሌና፣ ኣንጻር ሕድሕድ ምክብባር ዝጓዓዙ ዘለዉ ደንጎላታት፣ ነዚኦም ንሕና ብኸመይ ንሰግሮም? ብደውዘር ጉሒፍና ኩሉ ግዜ እንታይ ክንገብር ኣለና? ኣብ ቅድሜና ዘሎ ሰላም ክነማዕዱ ኣለና። ኣብ ቅድሜና ዘሎ ልምዓት ክነማዕዱ ኣለና። ንሕና ብሉጻት ክንከውን ኢና። ንሕና ሕሩያት ክንከውን ኢና ጥራሕ ዘይኮንና ኢና። ሕሩይ ብሉጽ እንታይ ክገብር ኣሎ? ሓድነቱ ከትርር ኣሎ። ሓድነቱ ዘትረረ ህዝቢ፣ ሓድነቱ ኩሉ ግዜ ኣብ ቅድሚኡ እንድሕር ከም ናቱ መዓልታዊ ህይወቱ ባነ እንድሕር ተጠቒሙሉ፣ ዓጋቲ የብሉን፣ ዝጥንቅፎ ከዓ የለን። ንሕና ኸ ሓድነትና ብኸምኡ ኢና ንፍለጥ። ልኡላውነት ብሓድነት እዩ ዝዕቀብ። ናጽነት ብሓድነት እዩ ዝመጽእ። ልምዓት ብሓድነት እዩ ዝለምዕ። ስለዚ እዝን ወዲ ከምዝን ንሕና ተወዲብና ሓደ ኣካል ኮይና ኣብ ደደለናዮ ማለት እዩ። ቅድም ቀዳድም ግን ንሕና መጀመርያ ዕጥቂ ክህልወና ኣሎ፣ ዕጥቂ ፍልጠት ክህልወና ኣሎ፣ ዕጥቂ ገንዘብ ክህልወና ኣሎ፣ ዕጥቂ ዝኾነ ይኹን ናይ ስራሕ ከዓ ክህልወና ኣሎ፣ ተመኩሮታት። ካብኡ ሓሊፉ ተሪፉ ግን ኣብ ሳዋ ክንዲ ዘለዉ ተምሃሮ ኣይሰርሑን እዮም። ንስኻ ከ እንታይ ኢኻ ሰሪሕኻ? ኣነ እኮ ኣብዚ እዩ ዝገርመኒ ዘሎ። ኣብ ኤርትራ ዘላ ድኻ፣ ንስኻ ከ እንታይ ኢኻ ሃብቲምካ ኣብዚ? ማይክ እስከ ሃበና፣ ኣነ 10,000 ኣለኒ ኣብ ገዛ በለኒ። እቲ 10,000 ትበሃል ኣብ ገዛ ዘለዎ ሰብ ኣሎ? ዋላ 5,000 እስኪ፣ ሓደ ነገር ኣጋጢምካ መስደዲ ሬሳ ደይብልካ? ሬሳ ቀሚጥና ደይኮንና ኢና ኮለል ንብል ኣብ ዓዲ 5,000 ሬሳ 5,000 ክንእክል ንብል 30 ዓዲ ንዘውር። 5,000 ንሬሳ መስደዲ ኣብ ገዛኻ ደይብልካስ ኣብ ሃብታም ዓዲ ሰፊርካስ ሃብታም መስለካ። ዓሻ ወዲ ቀሽሲ እግዚኣብሔር ሓወቦኡ ድመስሎ ዝበሃል ከምዚ እዩ። ኣብ ዓዲ ሃብታማት ስለ ዝሰፈርካስ ሃብታም ዝመስለካ። ናቶም ዓዲ እዩ። ንስኻ ድኻ፣ ንስኻ ለማኒ፣ ንስኻ መስተማሰሊ፣ ኣይትመርጽ፣ ኣይትምረጽ፣ ሓንቲ ቁም ነገር ዘይብልካ ኣብ ስደት ኣለኻ። ሕጂ ነዚ ንስኻ ዘለኻዮ ገነት፣ ናብ ኤርትራ ዘሎ ሽኦል ግን ኣይትግበር። ኣይኮነን እቲ ሓቂ ግን። በንጻሩ በየን ጸሓይ ከም ትበርቕ ዝፈልጡ፣ በየን ጸሓይ ከም ትዓርብ ዝፈልጡ፣ ክመሲ ክወግሕ ኣእምሮኦም ዝቆጻጸሩ እዮም። ንጥሜት ዝፈልጡ፣ ንጽጋብ ዝፈልጡ፣ ንፍቕሪ ዝፈልጡ፣ ንጽልኢ ዝፈልጡ እዮም ዘለዎ። ስለዚ ካብ ኣብዚ ምንባር ሳዕሪ ኾንካ ኣብ ኤርትራ ምብቋል ይሕሽ። ነዚ ዘይትፈልጥ ግን ንመንእሰይና ካልእ ስእሊ ተሳኢልካ፣ ኣብዚ ተቆኒንካ፣ ሕብርኻ ጌርካ እንታይ ትገብሮ? ነቲ ዘሎ መንእሰይ ኣቢዩስ ክትገብሮ? ኖ፣ ከምኡ ኣይኮነን። ስለዚ ሕጂ በዞም ኣብ ደንጎላታት ከኣ ንሕና ብፍላይ እዞም ዕብይ ዕብይ ዝበሉ ተቃወምቲ ዝመስለኩም ወይ ነዛ ሃገር እዚኣ ዝሓልየላ ዝመስለኩም፣ ኖ፣ ኖ፣ ኖ። ምስ ትግራዋይ ዝመሻጠር፣ ምስ ትግራዋይ ሽርክነት ዘለዎ ንህዝቢ ኤርትራ ጸላኢ እምበር ፈታዊ ኣይኮነን። ካብ ወያነ ሲ ኢሳያስ ይኸፍእ ንህዝቢ ኤርትራ እንድሕር ኢልኩም ሓደ ሰብ፣ እዚ ናይ ኤርትራ ዓሌት ከለዎ ድዩ? ኣነ ናይ ኤርትራ ዓሌት ከማን ዘለዎ ኣይመስለንን። ዋላ ይጋደለላ ይጋደለላ፣ እዚ ካልእ ሰብ ክኾን ኣሎ። 90,000 ህዝብና ብኣልማማ ብሕብሪ ዓይኒ ተሰጎጎስ ኣይንታይን እዚ። ብናፓል ዓድታትና ተቓጺሉ ኣይንታይን እዚ። ብኣግላይ ዓድታትና ተዘሚቱስ ኣይንታይን እዚ። 20,000 ህዝብና ሰማእታት ከፊልና 19,000 ኣይንታይን እዩ። ስንኩላትና እንተ ኣይንታይን እዩ። ልኡላዊ መሬትና ተገቢቱ ኣይንታይን እዩ ነዚ። እንታይ እዩ ነዚ ንሕልኩም ሽኮር ምልማጥ ጥራይ ትደሊ እዚ። ስለዚ እቶም ትቃወሙ ምስ መን ኮንኩም ከም ትቃወሙ ከዓ ፍለጡ። እቶም ትድግፉ ምስ መን ኮንኩም ከም ትድግፉ ፍለጡ። ኣነ ክድግፎ እንድሕር ኮይነ ሓደ ተመራሒ ናይ ተቃውሞ ኣነ ቅድም ብቑዕ ሰብ ክኸውን ኣለዎ። ስለዚ ንጅቡኡ ኢሉ ንገዝኡ ድወፀ ኣብ ገዝኦም ኣይኣትዉን እዮም ሰብ። በዓል ዓንደ ብርሃን ገዝኦም ኣይኣትዉን እዮም። መሕብኢ ክረኽቡ ኣለዎም። እዚ ገዝኡ ኣይኣትዉን እዮም። ሓጎስ እቶም ትብሎ እዚ መሕብኢ ክረክብ ኣለዎ። እቲ ተኸስተ ሃይለ ደገለ ትብሎ መሕብኢ ክረክብ ኣለዎ። ኩሎም እዚኦም ኣብዚ ሕጂ እንታይ እዮም? ኣብ ዓሌትን ኣብ ዓድን ክሕብኡ ኣለዎም። እንተዘይኮይኑ መሕብኢ የብሎም፣ ገለ የብሎም። ንዓ ተቓለስ ዶ ንዓ ተቓወም። መን ኤርትራዊ ካብዚ ብሬን ኣልዒሉ ንኤርትራ ክጋደል ኢሉ ዝኸይድ? እንታይ ኣዲኡ ዳሕራሳ ዳዓበየት ኮይነ? ኣብ ኢትዮጵያ እኮ ተለሚኑ፣ ኣብ ሱዳን እኮ ተለሚኑ። ዕላምኡ ካልእ እዩ። ዕላምኡ ኣብዚ ዓዲ ምስ መጸ ግን እዞም ደንጎላ ዓንቂፎሞ። ክመሃር ዝሓሰበ ኣይተምሃረን፣ ክሰርሕ ዝሓሰበ ኣይሰርሐን፣ ሞያ ክሕዝ ዝሓሰበ ሞያ ኣይሓዘን። ኣብ መገዲ ጸኒሖም ዓንቂፎሞ። ስለዚ ሕጂ ኸኣ ዳግማይ ተዓንቂፈ ኢልካ ዘይኮንካ ግን ተስፋ ከይቆረጽካ ህይወትካ ክተመሓይሽ ምፍታን። ስለዚ ንሕና ኩሉ ግዜ ኤርትራውያን እዞም ደንጎላታት እዚኦም ኣብ መገዲ ጸኒሖም ከይዕንቁፍና ብደውዘር እናኣለና መንኮርኮር ፍቕሪ፣ መንኮርኮር ሓድነት፣ መንኮርኮር ምዕባለ፣ መንኮርኮር ብልጽግና ኩሉ ግዜ ኣብ ነፍሲ ወከፍ ኤርትራዊ ልቢ ክህሉ ኣለዎ። ኣብ ነፍሲ ወከፍ ሕድ ሕድ ምክፋል። ስለዚ ኣነ ተቃዋሚ፣ ኣነ ደጋፊ እየ፣ ዝገለመለ ዝግደፎ። ደጋፊ የብልና፣ ተቃዋሚ የብልና። እንታይ ዳ ኢና? ኩላህና ስደተኛ። ተሰዲድና ናብራና ክነመዓራሪ መጺና። ናብራና ክነመዓራሪ ተኾይና ኸ ኣብ ዘይጠቅም ተወቂጠ ኣነ ኤርትራዊ እየ ምባል ወይ ከዓ ጽርግያ ጽርግያ ከድካ ኣነ ተቃዋሚ እየ ምባል ኣይኮነን። ንሱ ኣይኮነን ትሕቶ። ሓር ኩሎም እዞም ኣብዚ ብስም ኤርትራ ዝዛረቡ ተጋሩ፣ ተጋሩ ዝመስለኩም፣ ኤርትራ ዝመስለኩም ማለት ተቃዋሚ። ኩሎም ተጋሩ እዮም። ኣብዚ ሰዓት እዚ ኣብዚ ማስ ሜድያ ብዛዕባ ዛረቡ በዛ ናይ ኣግዓዝያን ጌርኩም ዶ ይትፈልጥዎ? ጀነራል ወዲ ካሳ ምስ ተዛረበ ሪኢኹም እንታይ ገይሩ? ውሕ፣ ኩሎም ተጋሩ ውሕ፣ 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 ውሕ። መልሓሶም ደይ ጥረዩ ተጋሩ ከማን። ሓረስቶት ርባዕና ጓሶትና ደይ ነበሩ። ስለዚ ሕጂ ሓደ ንእሽተይ ውራይ ግበር እሞ ፈታዊኻ ጸላኢኻ ክትፈልጥ። ንእሽተይ ውራይ ረእዩ ክንደይ ግን ንተጋሩ ኣነዲሩ። ምኽንያቱ ወዲ ካሳ፣ እሱ ሃገራዊ ድሕነት፣ ነዚ ሃገር ድሕልዋ ዘሎ፣ እሱ እቲ ደሓየለ ተባሂሉ ስለ ዝፍራሕ ሪኢኹሞ ንኩሎም ውሕውሕ ኣቢሎም ከም ኣኽላባት ለይትን ቀትርን። ሕጂ ሓቆም ከኣ ጓሳ እዩ። ጓሳ ምንታይ እዩ? እሙን ጓሳ ህዝቡን ሃገሩን እዩ። ስለዚ ኣብ ከምዚ ወዲ ከምዚ እዞም ኩሎም ኣብዚ ማስ ሜድያ ኣንጻር ኤርትራ ዝመስልኹም ተጋሩ ተዘይኮይኖም ኤርትራውያን ኣይኮኑን። ናብራና ንግበር፣ ስራሕና ንግበር። እዚኦም ደንጎላ ከኣ መንገዲ ይዕንቅፉ እምበር ኣይንቀሳቐሱን እዮም። ስለዚ ናይ ሎሚ ምሸት መደብና መደብ ደቂ ሓደ ልቢ ኣብዛ ኣተኲርና ደምሰናዮ። ዝኾነ ኤርትራዊ እዚ ኣብ ቅድሜና ዘሎ ደንጎላ ኣይንቀሳቐስን እዩ። እዞም ኣብ ቅድሜና ዘለዉ ዘይንቀሳቐሱ ሬሳ ከኣ ኣየውፍሩ ኣየእትዉን እዮም። ሓሳብ ዝበሃል የብሎም። ደንጎላ ርእሶም ተመሲሖም ክድረሩ ዘይክእሉ ዓባሳት ዕቡሳት ናይ ኣውራጃን ናይ ዓድን ዕሱብነት ናይ ወያነ ኣየውፍሩ ኣየእትዉ፣ ኣየውፍሩ ኣየእትዉ። ካብዚኦም ትጽበ ሃገር የላን። ካብዚኦም ትጽበ ኣደ የላን። ካብዚኦም ትጽበ ኣቦ የለን። እዚኦም ካብዚኦም ትጽበ ውላድ ከማን የብሎም። ካብዚኦም ትጽበ ውላድ የለን። ካብ ወያነ ለሚንካ ንዓሓሱ ገንዘብ ክበካ ተባሂልካስ ካብ ወያነ ኣምጺኻስ ንቆልዓ ትዕቢ ኣይትዕብን ኢኻ። ደሓር ይሕመቑ ይንፍዑ ምስኦም ኮለል ኣይብሉን እዮም ደቆም። ምስኦም ኮለል ኣይብሉን እዮም ክትፈልጡ። ኣበይ ኣለዉ? ትፈልጥዎም እዞም ጉጂ 15 ተኣስሩ ብዚ ኮለል ክብሉ ሪኢኹሞም ትፈልጡ? ኣብ ስርሖም እዮም ዘለዉ። ይመሃሩ፣ ኣብ ስርሖም ኣትዉ ኣለዉ፣ ገለ መለ። ኣበይ ኣሎ ወዲ መስፍን፣ ኣበይ ኣሎ ጓል መስፍን፣ ወይ ከዓ ኣበይ ኣሎ ግን ኣይትሓቱን እዮም ስሞም። ስለዚ ደቆም ንዕኦም ኣብቲ ደሓሸ እናገበሩ ሓስዮም ገንዘብ እናተቐበሉ ንዓኹም ግን ኣብ ዘይተደልየ የእትዉኹም ኣለዉ። እቶም ኮለል ትም ደድሕሪኦም እሞ ለባማት ንኹን። ብፍላይ ኣብ ሰዓት እዚ ምድጋፍ፣ ምቅዋም ግደፍ። ንነብስኻ በታ ዘላተካ ግዜ ኣኻኺብካ፣ ኣኻኺብካ ንስድራኻን ንዓኻን ኩን ዝብል ጭርሖ ወይ ከዓ መደብ ኣለኒ እሞ ኩላህና ሓድነትና ነትርር፣ ፍቕርና ነትርር፣ ሕድሕድ ንከባበር እሞ ጽን ኢልኩም ዝሰማዕኩምኒ ኣዝየ የመስግነኩም። ናይ ሎሚ ምሸት ኣርእስትና ደንጎላ ኣይንቀሳቐስን እዩ፣ ስርሑ ግን ንዝንቀሳቐሱ ይዓግት እዩ። ስለዚ እዚኦም ኩሎም ደንጎላታት ንሪኦም ዘለና ናይ ዓድን ናይ ኣውራጃን እዚኦም ኣይንቀሳቐሱን እዮም። ነቶም ንንቀሳቐስ ንልምዓት፣ ንህይወትና፣ ንትምህርትና ግን ኩሎም እዚኦም እንታይ ዓገትቲ ኮይኖምና ኣለዉ እሞ ካብዚ ደንጎላ እዚ ኣሊና ካልእ መንኮርኮር ምዕባለ ነፍሲ ወከፍ ኤርትራዊ ከለሊ ኣለዎ። እሶም ይርገሙ ነዲኦም፣ ይመረቑ ነዲኦም፣ ንኤርትራ ስለ ዘይኣትዉ ድሌቶም ክገብሩ ይኽእሉ እዮም። ትም ኢልኩም ረኣይዎም፣ ትም ኢልኩም ስምዕዎም። ዝገብርዎ ነገር ግን ከም ዘየለ ፍለጡ። ንምስ ትግራዋይ ሓቢሩ ንኤርትራዊ ክቐትል፣ ንኤርትራዊ ክዕኖ፣ ኤምባሲታት ከዕፍርስ ዝመጽእ እንተሎ ሓቢርና ንድዮ። ዝገብሮ ከም ዘየለ ግን ኣጻፊፍና ምድላዋትና ኣደንጎላስ ከመይ ገይረ ከጻፍፍ? ዘጻፍፉ ተኾይኖም ከዓ ሓቢርና ንሪኦም ንብለኩም እሞ ኣዝየ የመስግነኩም። ጽን ኢልኩም ዝሰማዕኹምኒ ኣዝየ ከዓ የኽብረኩም። ስለዚ ከምቲ ወትሩ ኩሉ ግዜ ኣብዚ መደብና መደብ ደቂ ሓደ ልቢ ብሓንሳብ ሓቢርና ዘምሰና ጽን ኢልኩም ዝሰማዕኹምኒ ኣዝየ የመስግነኩም፣ ኣዝየ የኽብረኩም። ክብርን ሞጎስን ንጀጋኑ ሰማእታትና ይኹን። ሰንኩላትና ምንኣስ ሰማእታትና እዮም። ንዖም ከዓ ክብርን ሞሳን ሓበንን ዝሰማዓዮም። ወትሩ ዓወት ንሓፋሽ፣ ዓወተ ርሕብ ገብል ኤሪትሪያ።